غزي نمار نقحتنا يبر حمقنا خيسعر مهن بلا بلوت مستي فقر نجاتح نغيب مع داين قاعد لبون ستر زكون يلن كركو حك خونيو نبر يا نبر روحنا معدوم نفلنا مامي ورقو منفس سكنت سقومي بزبرق ريخو وين تعاشو تاريخ تمالي نفتات الشو عم فتنا مأزن بحلوف كي تتبعتبنا حسابنا ترنع نبهال كحشنا مسائنا حقيقة سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بغفل نمني بلبي لساني خبط حينا تفرون تغني حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو وعزنا سنعات جقنا تسنقنا سلوم تتنحن كلنا سرت كلاوي بحلنا بس سمعتي محلانا تقبر عسرنا حزو نبرار يونا تصر ويحبو عزو عين فناتك بسيو خند ترقمو يريد راولنك عين فناتك بسيو ودا ترقمو يريد راولنك سلام تخطاتلتنا هذا الشانل كما تكونوا تنبوك تكونوا ناي وترو تمنيتنايو لومون كم وترو نخلو ميدياتاتنا عالم قرقيرنا نعنا يبقعيو كما هارو لكم فلطة لنا زبالنا يحزنا لكم مسينا لنا أبكرنا أفريكا بعبي أبي إرترا عبي فتسامتاتي فتسام كمزلو معكنا زينا كل ميدياناتنا تري واللهم يمانن ساقامن نسحف هالون فيديوتاتنا تام دارقا بعبلا لكم مخين الله أبسمرا كل تعبيت بريزنتات أتيوم كمزلو رينا لنا بريزنتنا يقبتي قد مقرب جزية أتيو له كبهال كله بريزنتنا سوماليا دما أغد بابيلو مالي أتيو كم زنبري ذكريو سلازي أمانغو سلست يوم انتاي كقبري حساب زلو نتيزو بعد ما بخمي كسال ويكن رينا but now بزي حدا قداسيو ننو ويحوان سزارب كلار سدما يزي جن زعبي جو بوليتيكاو من قصاصات مسرا خادما እዚ ዝግበር ዘሎ ካብ ዜሮ ዝተበገሰ ዘይኮነሲ ኣብ መንጎ ዜን ጥራይ ዘይኮነስ ዓብ ስእሊ ድሕሪኡ ዘሎ ከም ዝኾነ ድማ ክትፈልጥ ትኽእል እዚ ድማ ናይተን ዓበይቲ ሓይልታት ኣሰላልፋ ይቀያየር ስለ ዘሎ ኣብ ውሽጠን ድማ ተን ካልኦት ሪጅናል ፓወርስ ክኾና ዝደልያ ምስቲ ናተን ኣላይመንት ገይረን ምስቲ ዘሎ ኩነታት ገጢመን ክሰርሓ ኢኻ እዩ ዝረአ ካብቲ ናይቲ ምግጥጣም ናይ ኣሰላልፋ ዝኸይድ ድማ ተነፅሎ ከም ዝፅበየ ንርኢ ኣለና እምበኣር መጀመርያ በቶም ዓበይቲ ሓይልታት ክንርኢና ዓበይቲ ሓይልታት እንታይ ይገብሩ ኣለዉ ቅድሚኡ ግን اسكازيا زينا زيا من البات قال سبون كنت كم دخلت تخون اسكازيا نجمر. Hi, welcome to 3 News. With 19 tornadoes leading the way, Hurricane Milton has smashed into Florida, and already multiple fatalities have been reported from a country club hit by a twister in St. Lucie County. Meteorologists have called it the storm of the century. CNN says the city of St. Petersburg is experiencing one. ኣብ ኣሜሪካ ፍሎሪዳ ዝበሃል ስቴት ኣጋጢሙ ዘሎ ብርቱዕ ዝኾነ ማይዲ ኢና ክንብሎ ህቦብላ ኢና ክንብሎ ስቶርም ስለ ዝኾነ ብርቱዕ ዝኾነ ህቦብላ ብዝፈጥሮ ዘሎ ነውፂ ከቢድ ዝኾነ ዕንወት ይወርድ ከም ዘሎን ገለገለ ሰባት ነዚ ተዓዚቦም ንፈለስጢማውያን ኣምላኽ ምናልባት ንኣሜሪካ ግደፍ ኢሎማ ምስማዕ እንታብያቶም ኣምላኽ ግን ነቲ ውፅዕ ብኸመይ ይድግፎ ኢሎም ብዙሓት ነዚ ኩነታት እዚ ናብ ናይ ምዚ ኩነታት ዘሎ ክቕይርዎ ፈቲኖም ኦፍኮርስ أملاخ أمريكا قص إلى غيره قبل يكلني يعني بتقين بتجن ولا قاس واري هاللخا أسوارنا أملاخ دما مبزحت جزء أكمل كونتات كم تقوله يلا نقدر كتات حازو زجدة كونتات هالله but exactly لاب كم كونتات ما تقوله علمنا بفلا ما كراي مبرق زجبر زلوا كونتات أسكح كهاي أبزخونه اللي زلوا بتقينات أو نخيبل لما قدامنا ينكفات كوينا زلا
ኣሜሪካ ስለ ዝኾነ In 1,000-year flooding. Zane Small has the latest. Satellites help to illustrate the immense scale of Hurricane Milton. It started at sea as a Category 5 storm, made landfall in the US state of Florida as Category 3, and is now down to 2, but it's still huge and dangerous. Massive flooding has already been recorded, and hundreds of thousands are without power, with winds of more than 200. ሓይሊ ኣምላኽ ሓያል ምዃኑ በዚኻ ትፈልጥ ካብ ሓይሊ ሃምበሎት ሓይሊ ጸሎት ኢሎሞ ኣምላኽ ነቲ ቴክኖሎጂ ሓይሊ ለና ቁጠባ ኣለና ከምዚ ለና ንኩሉ ንኽእል ኢና ኩላ ብኢድና እዩ ንዝብል ትዕቢት ዝመልኦ ኣካይዳ ናይ ዓለምና መኒ ቦስ ኣብዚ ዓለም ነዛ መሬት እዚኣ መኒ ቦስ ናታ ጽቡቕ ጌሩ ዘፍልጥ ካብ ግዜ ናብ ግዜ ቀንዲ ምናልባት ተስተውዕሉሉ እንተኮይንኩም ቀንዲ ብርትዐ ናይዚ ስቶርም ኣበይ ምዃኑ ትፈልጡ ዳብተን ሓያላት ሃገራት ዝበሃል እዩ መብዛሕትኡ ግዜ እዚኻ ካብ ዜሮ ተበጊሱ ክትብል ኣይትኽእልኒ ኢኻ ምክንያቱ እዚ ከምዚ ዓይነት በብላ ኣባና እንተድመፅእ ብዙሕ ዕንወት ከምፃልና ይኽእል ግን ኣምላኽካ ይፈልጥ እዩ ማይ ካርም ካላዴታትና እንታይ ብላ ዓቕምና ሃበና ኢለን እየን ዝፅልያ ኣብቲ ግን ዝፅሊ ሰብ እውን የለን ንኩላ ብኢድና ኢና ንቆፃፀሮ ዝብል ኣካይዳ ኣብ ዘለዎም ዝያዳ እዩ ዝረአ እዚ ኩነታት እዚ ስለዚ ናብ ኣምላኽካ ሚንካ ምኻድ ፅቡቕ እዩ ኣብ ኣሜሪካ ኣብ ፍሎሪዳ ዘለኹም ቅድሚ እውን ኣብ ኖርስ ካሮላይና ሓደ ብርቱዕ ዝኾነ ከምዚ ዓይነት ፀገም ወላ ኣብ ሳውስ ካሮላይና እውን ተራእዩ ከም ዝነበረን ናብ ጆርጅያ ገፁ ናብ ብዙሓት ቦታታት እውን ክኸይድ ከም ዝኽእል እዩ ዝንገር ዘሎ እዚ እንታይ ኢና ንርኢ ዘለና እዚ ኩነታት እዚ ዓብይ ሽግር እናኾነ ይመፅእ ኣብ ኣሜሪካ ፕሊስ ኣብ ኣሜሪካ ዘለኹም ህዝብና ኣገዳሲ ሓበሬታ እናተኸታተልኩም ካብዚ ጉዳይ እዚ ዘይወፀ ህይወቱ ከጥሕን ከም ዘይክእል ወይ እውን ገለ የሚሎም ነይሮም ስለዚ እቲ መጠንቀቕታታት ብትክክል ሰሚዕካ ዝድሊ Kilometers per hour. This hurricane is history in the making. It's looking like the storm of the century. US researchers captured this extraordinary footage of inside the eye of the hurricane. But on the ground, it's anything but calm. It began with a series of tornadoes. So, እዚ ንሪኦ ዘለና ኣብ ታሪክ ተዛዓበየ እዮም ዝብልዎ ዘለዉ ባይ ደ ወይ ናይ መወዳእታ ርሰይ ብዛዕባ እዚ ክዛረብ ከለኹ እዩ እዚ ኩነታት እዚ ንሪኦ ዘለና ገለ ክፋል ኣብ ናይ ኣሜሪካ ሚድያ እንታይ ዝብል ኣሎ ማኒፕሌሽን ናይ ሜትሮሎጂ ምዃኑ ከምዚ ዝፈጥር ዘሎ ኣሜሪካ ኣብ ካልእ ግዜ ከምፃልኩም እየ ነዚ ወይዘር እዚ ብዙሕ ግዜ ማኒፕሌት ይገብርዎ ከም ዝነበሩ እውን ውፅኢት ናቱ ድማ እዚ ንሪኦ ዘለና ኩነታት ካብ ግዜ ናብ ግዜ እዚ መጠንቀቕታ ክትብ ከላያ ነቶም ህዝቢ Still the biggest issue that we're looking at. Any of you who went through Hurricane Helene so ንኩሉ ሰብ ጠቕላላ ካብቲ ቦታታት ኣገደሲ ዝበልዎም ክወፅእ ከም ዘለዎም ኣትሪኦም ነጊሮም ኣለዉ ግን ምስ ግዜ ሚድያ ክዛረበሉ ምስ ጀመረ ክፍለጥ እንድዩ ብዙሕ ዕንወት ተውርድ ከም ዝኽእል ድሮ ኣውሪዱ ኣሎ እንድዩ ንብዙሕ ክሳራታት ከስዕብ ከም ዝኽእል ኣብ ሂወት እውን ብዙሕ ዕንወት ድሕሪ ሰብ ጠጠው ኢሉ ፀኒሕዎ እዚ ዓይነት ንፋስ እዚ ዕድል ክህብ ዝኽእል ከም ዘይኮነ ኣብዚ መጠንቀቕታ ክህቡ ከለዉ your date of birth and your next of kin on your arm so we know who you are and who to contact. But there was still plenty of competition from reporters in the field to get close to the action, and some residents were also testing fate. We are just kind of having faith in God and በተኮይኑ በቲ አይ ሆፕ ከምዚ ኣብ ካልእ ዓለም ኣይመፅእን ኣሜሪካ እውን ከማ ይፈጥረሎም ንኸውን ግን ብሓፈሻ ኩሉ ግዜ ኣምላኹን ከም ዘሎ ኣብዚ ኩነት ኣብዚ ዓለም እዚ ኣምላኽ ከም ዘለዎም በዚኻ ትፈልጥ ኦፍኮርስ ናይ ሳይንስ እዩ ካብ ገለ በፂሑ ገለ እኒኦም ድብሉ ግን give me a break ጥራየ ዝብሎም ምክንያቱ ማዕረ ክንደይ ካብ ኣምላኽ ክትሃድም ትፍትን ኣምላኽ ግን ኩሉ ግዜ ቦስ ናይዚ ዓለም ምዃኑ ብተደጋጋሚ ሓይሉ ከርኢና ንርኢ ዘለና ኦኬ እዚ ከምዚ ኢሉ እናሃለዎ ከሎ ኣብ እስራኤልን ኣብ ገለን ኣብ ኢራንን ብርቱዕ ነውፅ ኣብ ዘለወሉ ኣብ ዩክሬን ከም ኣብ ዘለወሉ ሓድሽ ሓይሊ ብተደጋጋሚ ወታደራዊ ዓቕሚ ከርኢ ዝፍትን ኩነታት ይፍጠር ኣሎ መን እዩ እዚ ሓይሊ እዚ Now let's turn to the other side of the world, to the Pacific Ocean, where Russia just held a drill with their dear old friends from China. The latest exercise apparently involved anti-submarine maneuvers, and Beijing was extremely interested. Why do I say this? Because they went all out. They sent their most powerful warship, the Type 055 destroyer. You can see it here, cruising around in the Pacific. That is the Wuxi, one of China's 8 Type 055 destroyers. China has been adding these ships into service since 20. እንታይ ንርኢ ኣለና ኣብ መንጎ ቻይናን ራሽያን ዝኸይድ ዘሎ ኩነታት ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት እቲ ዝምድና ናቶም ዕምቆት እናወሰኸ ይኸይድ ከም ዘሎ እዚ ድማ ሓደ ካብቲ ናይቲ ማልቲፖላሪቲ ወይ እውን ካብቲ ዩኒፖላር ወርልድ ናብቲ ማልቲፖላር ወርልድ ንኸይድ ኣለና ዘብል እዚ ምዃኑ እዩ ዝንገር ዘሎ እዚአን ክልቲአን ሃገራት ዓቢ ወታደራዊ ዓቕሚ ንክልቲኡ ብሓደ እንተሓዊስካዮ ማንም ክወዳደሮ ዘይክእል ወታደራዊ ዓቕሚ እዩ ዘለወን
ናይ ቁጠባ ናይ ፀጋታት ናይ ህዝቢ ኩሉ ነገራት ግምት እትኻ እዚን ናይ ዜን ክልተ ሃገራት ጆይንት ፎርስ ንኣሜሪካ ሲንግል ሃንድሊ ናይ ክልቲአን ጥራይ ንኣሜሪካ ነቲ ናይ ኣሜሪካ ዕብለላ ጠጠው ከብሎ ዝኽእል ሓይሊ ምዃኑ ኣሜሪካ ፅቡቅ ገይሮም ፈሊጦም ኣለው ፅንሕ ኢሉ ክገልፀልኩም ከለኹ ሰምዎ ኢኹም ኦኬ እንታይ ዓይነት ወታደራዊ ልምምድ ይገብሩ ኣለዉ እዞም ክልተ ሃገራት listen carefully ተራ ነገር ካይኮነን sophisticated ኣፅዋራት ናቶም እዮም ዝጥቀሙ ዘለዉ ኣብዚ 20. The Wuxi itself achieved operational capabilities only last year, so it's brand new, state-of-the-art. Beijing also sent out 2 other vessels. One Type 052D destroyer called the Xining. This is also fairly new. It was commissioned in 2017. And the last Chinese ship is the Linyi frigate. It's been around for a while. It focuses on anti-submarine activities. These 3 Chinese ships took part in the drills with So እዚኦም ኩለን ንሪአን ዘለና መራኸብ state of the art ወይ እውን latest technology ሰዓተኻ ናይ ቻይና ኣፅዋር ምናልባት ብብዝሒ ክንዲ ናይ ኣሜሪካ ኣይከውን እዩ ክንዲ ናይ ራሽያ ኣይከውን እዩ ዝበሃል ብርቀት ናቱ ግን ናይ ቻይና ቁፅሪ ሓደ እዩ ስለምንታይ ናይ ኣሜሪካ ኣብ 7ታት ኣብ 8ታት ኣብ 50ታት ኣብ 9ታት ዝተሰርሐ ኣፅዋር እዩ ዘለዋ መብዛሕትኡ ዋላ መራኸብ እውን ገለመለን ናይ እዚኣቶም ግን ሕጂ ኣብ 2020 10 2020 2015 2020 ሕጂ ዝውዳእ ዘሎ ብlatest technology ዝተሰርሐ ስለ ዝኾነ ፓወር ናቱ capability ናቱ ዝለዓለ እዩ ዝኸውን so ምስ ራሽያ ግን ስለምንታይ ይቐርቡ ኣለዉ ናይ ራሽያ ናይ ቀደም እንድዩ ገለ ክንብል ንኽእል ኢና እቲ ኣርጊመንት እትቦ ሕጂ ስምዕዎ These 3 Chinese ships took part in the drills with Russia. And what did Moscow send? Well, not their latest warships. Russia sent out 2 strong and sturdy vessels. The Admiral Tributs, commissioned in 1985, and the Admiral Panteleev, commissioned in 1992. So not exactly state-of-the-art, but they are specialized vessels. Both the Russian ships are Udaloy-class destroyers, which are large anti-submarine ships. That's the official designation. This class of destroyers carries helicopters እዞም destroyers ዝበሃሉ ዘለዉ ኸ እንታይ እዮም ክንፈልጥ ምንታይ to track submarines from the air. Most of the footage you've seen was shot from one of these choppers. so እንታይ ኢና ንርኢ ዘለና submarines ማለት ገለተን ብትሕቲ ማይ ዝኸዳ ዲ ሞስት ሓደገኛታት ነዚ ኩናት ብፍላይ ንኒኩለራዊ ኩናት ቀንዲ ሓደጋ ክፈጥራ ዝኽእላ ሰብመሪንስ እየን ምክንያቱ እተን ሰብመሪንስ ኣበይ ከም ዘለዋ ብፍላይ እተን ስታልስ ዝበሃላ ዝኾነ ይኹን ዲቴክትድ ክኾና ዘይከላ ማለት እዩ ንኣብነት ራሽያ ንኣሜሪካ ኒኩለራዊ ኣፅዋር ክትሃርማ እንድሕር ኮይና ካብ ራሽያ ክብገስ ከሎ እቲ ኒኩለር ሜቢ 15 ደቂቕ ክወስድ ዘሊ ይኽእል ኸውን ንኣሜሪካ ክሃርም let's say 15 ደቂቕ ራዳር ጌርካ ኤር ዲፈንስ ገለ ጌርካ ገለ ክትገብር ዕድል ከውበካ ኽእል እዩ ሳብማሪን ግን ብታሕቲ ኮይና ኣብ ጩራኻ ኮይና ኣብ ጥጥቃዕኻ ኮይና ኣብ ውሽጢ ደቂቕ 2 ደቂቕ ከም ትረም ክትገብረካ ትኽእል ማለት እዩ ስለዚ እተን ሳብማሪና ዝበሃላ ነቲ ዓውደ ኩናት ካልእ መልክዕ ዘትሕዞ እየን ብዘየገድስ ስኻ ከይፈለጥካየን ኣብ ዙርያኻ ኮይነን ካብ ዙርያኻ ከጥቃዕኻ ዝኽእላ ማለት እዩ እዘን መራኸብ ንሪአን ዘለና ድማ ነተን ሳብማሪናት ንዕዐን ዲስትሮይ ክገብራ ዝኽእላ ንሳብማሪን እስከጥፍኣ ዝኽእላ ማለት እዩ ስለዚ እቲ ኩናት በቲ ሳብማሪን ትሃንፅ በቲ ድማ ንሳብማሪን ከውድቕ ዝኽእል እዩ ዝበልካዮ ድማ ትሃንፅ we see a very different warfare ኢና ንርኢ ዘለና ኣብዚ እዋን እዚ ናይ ብሓቂ ዘገርም መድረኽ እዩ ንቐፅል እስኪ ሓንቲ ንእሽተይ ሓበሬታ ኣላታ ኣብዚ Akamov Ka-27PL, better known as a Helix. We have these in India too. India bought them from Russia years ago. So we know that it's a solid, if slightly old machine. It specializes in both tracking and defense. They can deploy portable sonar to pinpoint a submarine's location and then fire torpedoes or depth charges to take them out. Again, these have seen a lot of action, making them ideal for training. All the Russian machines you saw have been around for decades, since the Cold War. They're tried and tested, which is more than we can say about the Chinese vessels. Even though the Russians did not bring their latest gear, China won't be upset. After all, it's experience that they want. That is Beijing's primary goal. China has often been called a paper tiger. It has a massive military, but no battlefield experience. Chinese troops know how to attack and harass neighboring countries. ኣብዚ ሓንቲ ናይ መወዳእታ ክፋል ናይዛ ቪድዮ ኢና ክንርኢ እንታይ እዩ ፋክት ኮይዱ ዘሎ ኣብዚ እዋን እዚ ቻይና ኣዝዩ ሓያል ወታደራዊ ዓቕሚ ከም ዘለዋ ይዝረአ ዘሎ ግን ኣብ ወረቐት ጥራይ እዩ ክሳብ ሕጂ ስለዘይተዋግአት ናይ ሆብ ኣይትዋግአ እንትኾን ሓይላ ንኸተርኢ ስለዚ ፔፐር ታይገር ዝበሃል ኣብ ወረቐት ኣዝዩ ሓያል ዝመስል ኣብ ትግባር ግን ዘይተረኣየ ነገር ማለት እዩ ዳትስ ዋይ ናብ ራሽያ ክመፁ ከለዉ ራሽያ ማለት ቁፅሪ ሓደ ሪል ባትል ቴስት ዝኾነ ሰራዊት ዘለዋ ሃገር እያ ኣፅዋራት ናታ ይኹን ሰብመሪናት ናታ ይኹኑ ነፈርቲ ኩናት ናታ ይኹን ሮኬታት ናታ ኩሉ ኣብ ዓውደ ኩናት ዝተፈተነ እዩ ራይት ናው ድማ ምስ ኔቶ ምስ ኣሜሪካ ፊት ንፊት ትገጥም ዘላ ኣብ ዩክሬን ስለዚ ቻይና ንራሽያ ከምዚ እንታይ እዮም ዝብል ምዕራባውያን
ኣብዚ ምዕራባዊ ሚድያ ቢቢሲ ሲኤንኤን ክትሪኡ ከለኹም ቻይና ሲ ንራሽያ ኣናኢሳያ ትሪኣኩም ጁኒየር ፓርትነር ናታ ትሪኣ ኖ ቦስ እዮም ራሽያ እዮም ቦስ ኣብዚ ኣብ ወታደራዊ ሓይሊ ክመፅእ ከሎ ቻይና ኣይኮነትን ቦስ ራሽያ ኢዝ ደ ቦስ እዚ ስለምንታይ እዩ ኣብ መንጎ ቻይናን ራሽያን ዘሎ ዝምድና ዕምቆት ኣለዎ ዘብሎ ከምዚ ክልቲኦም ኣድቫንቴጅ ስለ ዘለዎም ቻይና ኣብ ቴክኖሎጂ ኣብ ቁጠባ ላዕሊ ኣለዉ ክንብል ከለና ራሽያ ድማ ብፀጋታት ቁፅሪ 1 ካልኣይ ድማ ወታደራዊ ዓቕሚ ቁፅሪ 1 እዩ ኣብ ዓለም ድማ ትዝዓበየ ኒውክሌር ፓወር ሱፐር ፓወር ምዃኑ ክንፈልጥ ኣለና that's why እቲ ፓርትነርሽፕ ኣብ መንጎ ቻይናን ራሽያን ዘሎ ሓደ ዓብይ ሓደ ንእሽተይ ሓደ ሓያል ሓደ ድኹም ኣይኮነን ክልተ ዝተፈላለየ ሓይሊ ዘለዎም ብሓደ ኮይኖም ክሰርሑ ይደልዩ ኣለዉ እቲ በንፃሮም ዘሎ ድማ ብክልቲኡ ኣንግል ክልተ ክሓልፍዎ ዝኽእሉ ኣብ ቁጠባን ቴክኖሎጂን ቻይናን ኣሜሪካ ኣርኪባት ሓልፋ ከም ዘላ ኢና ንርኢ ዘለና ወታደራዊ ሓይሊ ድማ ራሽያ ብፍላይ ኣብቲ ኣገዳሲ ወታደራዊ ሓይሊ ዝበሃል ራሽያ ልዕሊ ኣሜሪካ ምዃና እዩ ዝንገር ኣብ ክልቲኡ ዓውዲ ናይዞም ክልተ ድምር ሓይሊ ድማ ኣብ ልዕሊ ብሪክስ እንተወሲኽካሉ እቲ ኣላያንስ ምስኦም ዝኸይድ ዘሎ እቲ ንግዲ እቲ ቁጠባ ምስኦም ዝኸይድ ዘሎ እንተሪኢኻዮ ንኣሜሪካ ንምዕብላልን ንኣሜሪካ ካብቲ ገይም ናይ ዕብለላ ንምእላያን እቲ ዝበለፀ ስጉምቲ ይወስዱ ከም ዘለውን ናይ ብሪክስ ዋዕላ ኣብ ዝቐረባ ክካየድ እዩ በዚ መቃንዚ እንተሪኢኻዮ ግብፂ ትገብሮ ዘላ ስጉምቲ ናብ ኤርትራ ኢማራት ዝገብርዎ ዘለዎ ስጉምቲ ተሪኢኻ ኣሜሪካ ኣብ ከምዚ ኩነታት ከላ ኩሎም ካልኦት ኣብቲ ሪጅን ናትና ዝግበር ዘሎ ምንቅስቃሳት ፐርፌክትሊ ሰንስ ኣብኡ ኣብቲ ውሽጢ እቲ ናይ ኣሜሪካ ሕጓፍ ስለ ዝርኢ ነፍሲ ወከፍ ሰብ ከመይ ገይሩ ምስ ኣሜሪካ ከይተገራጨወ ረብሓታት ናቱ ከሳልጥ ይኽእል ኣሜሪካ ድማ ነቲ ረብሓታታ ከተሳልጥ ግዜ ስለ ዘይብላ ስለምንታይ ግዜ ይብላ እንጂ ስምዑ ብዚኣ ክልተ ቪድዮ There's more to fighting a war than that. And this is why Beijing is reliant on Moscow. The Russians have real war experience. They have fought both conventional wars and low-intensity conflicts like the Cold War with the US. Therefore, the Russians have battle-tested ships and choppers and battle-hardened soldiers. You can't buy that kind of expertise, no matter how many billions you spend on fancy ships. So China is going to Russia for mentorship. This latest anti-submarine drill took place within the last few days. Russia did not specify the dates, but we know it took place right after another major exercise, the Babu Interaction 2024. That drill took place just last month, and Beijing is already keen on more exercises. It makes sense when we look at the big picture. China is now preparing to take over from Russia as America's chief antagonist. So who better to learn from than their predecessors? So, ቻይና ዝኩሉ ዘጓይዮም ዘሎ ድማ ኣሜሪካ ሙሉእ ሓይሊ ናቶም ናይ ዩክሬን ምውዳእ ኣብዎም ኣሎ ናይ እስራኤል ጉዳይ ድማ ምውዳእ ኣብዎም ስለ ዘሎ እምበር ንራሻ ገዲፎም ናብ ቻይና ከተኩሮ ስለ ዝኾኑ ተቃላጢፎም ካብ ራሻ ተመክሮ ይወስዱ ኣለዉ ምስ ራሻ ዕምቆ ዘለዎ ዝምድና ይገብሩ ኣለዉ ስለዚ እዚ ድማ ንመጋየፂ ኢሎም ዘይኮነስ ግዴታ ምዃኑ እውን ኣብዚኣ ስምዕዎ ቻይና ክሳዕ ክንደይ ሓይሊ ከም ዘለዋ ካብ ፖለቲከኛታት ኣሜሪካ ዝያዳ ትሰምዖ We've actually strengthened inadvertently the Russia-China alliance since the Ukraine war began, which puts China in a stronger position relative to the United States, while the United States itself is in a weaker position vis-a-vis China. When we think about that model of international diplomacy, since that too is part of the resolution. So time to ብዘሎ እዚ ኣሜሪካ ዝኸተለቶ ጌጋ ፖለቲካ ወይ ኣገባብ ብፍላይ ንራሻ በምህራማ ንነፍሳ ከም ዝሃረመት ገይሮም እዮም እቶም ኤሊት ናይ ኣሜሪካ ዝገልፅዎ ምክንያቱ ንራሻ ቀደም ናብ ቻይና ክንዚ ሽርክነት ዘይነበራ ዕምቆት ዘለዎ ሽርክነት ከም ትገብር ጌርናያ ንነፍስና ድማ ክልተ ጎቦ ፀላእቲ ብሓደ ከም ዝሰርሑ ጌርና ይብሉ ኣለዉ I do think that the multilateral institutional model of diplomacy has failed us, especially in the 21st century, through the UN, through the WTO, and other multilateral international institutions, by increasing our dependence on China. One of the things I did learn, and I appreciated learning from your opening remarks, Ambassador, was I didn't know the fact that 90% of the gunpowder in the American Revolution came from France. But it wouldn't have made sense for 90% of that gunpowder to come from actually our adversary, which is the United Kingdom. Yet today, 40% of the semiconductors that power the Department of Defense actually come from China. سمعوا زي تحكي ኣብቲ ታሪክ ሲ እንታይ ዝበሃል ነይሩ ኣብቲ ግዜ ኣሜሪካ ንዓዲ ንእንግሊዝ ክትዋጋእ ከላ ንናፅነት ኣብቲ ቀደም ቅድሚ ከባቢ 300 ዓመት እውን ክንብሎ ንኽእል ኢና ሕጂ እቲ ናይ ኣፅዋር ዝጥቀምሉ ዝነበሩ ባሩድ ብረት ዝኸውን መብዛሕትኡ ካብ ፈረንሳይ ዝመፅእ ምክንያቱ ፈረንሳይ አንፃር እንግሊዝ ስለ ዝኾኑ ንኣሜሪካውያን ሓጊዞሞም እዮም ኢማጂን እቲ ባሩድ እቲ ዝትኮሲ ካብ ዓዲ እንግሊዝ ዝመፅእ ነይሩ ምስ እንግሊዝ ክንዋጋእ ከለና ሎሚ ድማ ይብል ኣሎ ንሕና ካብ ቻይና ኢቨን እቲ ናፅዋርና ንጥቀመሉ ዘለና ሰሚኮንዳክተርስ ኣብ ፔንታጎን ንጥቀመሉ ዘለና ሰሚኮንዳክተርስ ካበይ ትመፅእ ዘሎ ይብል ኣሎ ካብ ቻይና እሱ ጥራይ ግራ ኣይኮነን ክሳዕ ክንደይ ኣብ ቻይና ዝተፀግዐ ቁጠባ ከለዎም እዮም ዝፍክሩ ዘለዉ ኦኬ ንቐፅል 4% ናይቲ ኣፅዋር ንጥቀመሉ ሰሚኮንዳክተርስ ካብ ቻይና ይመፅእ ብል ኣሎ ኦኬ what else 95% of certain of our pharmaceuticals come from China. Most of our military industrial base depends on our chief adversary China, and that was directly achieved. So
95% ናይቲ ፋርማሲውቲካል መድሃኒት ናትና ድመጽእ ካብ ቻይና ይድመጽእ ብላ ኣሎ ኣብ ቻይና ማኒፋክቸር ዝኸውን ነዚ ነገር እዚ ኣብ ኣሜሪካ ክነምፅኦ ኢና ገለ እዮም ዝብሉ ግን it takes a lot of years ነዚ ነገር እዚ ንክትገብሮ so ምስ ቻይና ንውግእ ይሓስብ ኣለዉ የት ቻይና ቤላ ገይራ ሒዛቶም ዘላ ንሳቶም ዝሓዝዋ እዩ ዝመስሎም ግን ኣብ ሪያሊቲ ቻይና ቤላ ገይሮም ሒዞሞም ከም ዘለዉ ይፈልጡ እዮም እሱ ግን እኹል ኣይኮነን ቻይና ገና ሞር ክሕዙ እዮም ዝፍትኑ ሞር ኣብ ቁጠባ ናቶም ኣተኪሮም ክኸዱ እዮም ዝፍትኑ ዘለዉ ግን ወታደራዊ ድማ ድኽመት ከርእዩ ይደልዩን እዮም ዘለዉ by the model of international diplomacy that was mediated through these so-called multilateral international institutions that created a false equivalence between the United States and China, a false economic equivalence through the climate change agenda that was disproportionately applied to the United States without being applied to China. ሓፈሻ በቲ ንሕና ተኸተልናዮ ፖሊሲታት ዲፕሎማሲ ኢልና ገለመለ ንክተሎ ዝነበርና ንቁጠባ ኣብዚ ዘይዛረቦ ኮርፖሬሽንስ ንመክሰቦምን ንረብሖምን ኢሎም ዝገበርዎ እዩ ንቻይና ንጥቕማ ንፅጥቂ ኢሎም ዝገበርዎ ኣይኮነን ስለዚ ሕጂ ቻይና ስለ ዝቀደመቶም ዝግበር ዘሎ ወጥሪ እዩ ኦኬ እዚ ናይ ጂኦፖለቲካ እዩ ናብ ቁጠባ ንሳገር ኣብ ኣሜሪካ ኣብ ኤሮጳ ዘለኻ ኣብ ኩሉ ዓለም ተሰዲድካ ዘለኻ listen to this one Already dominant in their home market, Chinese EV makers aim to lead as well in the self-driving realm, from advanced robo-taxis to larger semi-autonomous semis. The game for autonomy is in China. That's why Elon wants to roll out his own FSD there. Tesla, along with its Chinese navigation partner Baidu, plan to make FSD or full self-driving available in China by as early next year, pending final regulatory approval after getting an in-principle. ኢሎን ማስክ ነቲ ናቱ ሰልፍ ድራይቪንግ ዝበሃል መኪና በዓላት ዝወረሉ ናብ ቻይና ቴስት ክገብሮ ኣብ ዘሎ መዓልቲ ኣብ ተግባር ክውዕል ከም ዝኾነ እዩ ዝንገር ዘሎ ስለዚ ቻይና ቴስላ ኣብ ዝዋን እዚ ዓብዪ ተፅቢት ዝግበረሉ ዘሎ ሰልፍ ድራይቪንግ ታክሲስ መኻይን ባዕለን ክኸዳ ዝኽእላ ታክሲ ባዕለን ክዝወራ ዝኽእላ በቲ ኤፍኤስዲ ዝበሃል ሰልፍ ድራይቪንግ ኣውቶፓይሎት ዝኾነ ናይተን መኻይን ዘማዕብልዎ ዘለዉ ቴክኖሎጂ ኣርቲፊሻል ኢንቴሊጀንስን ካልእ ቴክኖሎጂን ተጠቂምካ ኣብ መኪና ባዕላ ወሲዳ ናብቲ ቦታ ከተብፅሓካ እዚ ኣብ በዓል ቻይና ድሮ ዓበይቲ ካምፓኒታት ንነዊሕ ይሰርሓሉ ኣለዋ ሙሉእ ብሙሉእ ተዘርጊሑለ ክንብል ኣይንኽእል ኢና ግን ኣብ ሳምፕል ዝኾነ ከተማታት ብዙሕ መኻይን ይስራሓሉ ከም ዘሎ ስለዚ ኣሜሪካ ኤሮጳ መዓት ሕግታት ስለ ዘለዎ እዚ ቴክኖሎጂ እዚ ንኸተምፅእ ከቢድ እዩ ኢሎን ማስክ ግን ዝያዳ ከምዚ ቴክኖሎጂ ዘተባብዕ ሃገር ቻይና ስለ ዝኾነ ዝዓበየ ናይ ተስላ ዕዳጋውን ቻይና ስለ ዝኾነ ኣብ ቻይና ይፍትነሉ ነዚ ቴክኖሎጂ እዚ صباح نقول ما ناب أمريكا كم تسوي فلاي دونالد ترامب تمسيو بس دونالد ترامب تبغى زمد الناس لزلو ناب أمريكا كمتيو so انتهينا نرجع لنابزي نغسل نسمعه okay from Beijing in April. It's a watershed moment, and this unlocks a golden opportunity. At least 9 domestic Chinese automakers, plus smartphone giants Xiaomi and Huawei, among others, have a head start though locally through real-world traffic pilot zones in multiple cities across China, seeking a leg up in so-called ground truth data. At the moment, the local knowledge gives them the advantage because, again, the scale is uncompared to anywhere else in the world. But as Tesla leans on that scale, as you mentioned with the Baidu cooperation, that is slowly going to be eaten away over time. And unless they can also do that kind of data gathering outside of the country, Tesla will at some point. So انتهينا نرد لنا ኣብ ቻይና ምስ ባይዱ ዝበሃል ናይ ኣብዚ ሰልፍ ድራይቪንግ ዓብ ቴክኖሎጂ ዘለዎ ፓርትነርሽፕ ኮይኖም ነዚ ጉዳይ እዚ ይገብርዎ ኣለዉ ቴስላ ድማ ኣብ ቻይና ድሮ ከቢድ ዝኾነ ውድድር ገጢምዎም ከም ዘሎ ዝንገር ምክንያቱ ካምፓኒታት ናይ ቻይና ብጣዕሚ ቅድሚት ደፊአን ከም ዘለዎ ኣብ ሰልፍ ድራይቪንግ መኪና ትዝውር ዘለኻ ታክሲ ዲኻ ትዝውር ዘለኻ ትራክ ዲኻ ትዝውር ዘለኻ ኣብዚ መፅእ 5 ዓመት ስራሕካ ክትስእኖ ትኽእል ኢኻ ኢለ ክዛረባ ይክእልኒ ካብ ሕጂ 20 ዓመት ኣብቲ ዓውድቲ ክሰርሕ እትብል ዘለኻ ወይ እውን ሕጂ ኣውቲስታ ክትከውን ሞያ ክትገብር ትሓስብ ዘለኻ ቲንክ about it again ፅቡቅ ጌርካ ሕሰበሉ ምክንያቱ እዚ ቴክኖሎጂ እዚ ነዚ ናይ ምዝዋር ዓለም ዶሚኔት ክገብሮ ምዃኑ ፍሉጥ እዩ እዚ መኻይን ድዩ ባሳት ድዩ ገለመለ ነዚታት ቀልጢፎም ከሰጋግርዎ ምዃኑ ምክንያቱ ሰብ ይጋገዩ ይታኸስ እዩ ቴሌፎን ይጥቀም እዩ ሰብ ይጋገዩ ማሽን ግን ብዙሕ ግዜ ያ ማሽን ኣይጋገን ክንብል ኣይንኽእልን ካብ ሰብ ንላዕሊ ጥንቃቐ ማሽን ኣለዎ እዩ ዝበሃል that's why ድማ ኣብ ብዙሕ ኢንዳስትሪታት ትሪእዎ ዘለኹም ብማሽናት ዝስራሕ ፋብሪካታት መብዛሕትኡ ሰብ ኣብ ገለገለ ክፋል ሰብ የድሊ ናይ ግድን ግን ኣብ መብዛሕትኡ ድማ እቲ ማሽናት ባዕሉ ክገብሮ ይኽእል እዩ ስለዚ ኣብ ዓውዲ ስራሕ ናይ መኻይን ድዩ ናይ ኣውቲስታታት ድዩ ናይ ትሬናት ወላ ዝኾነ ናይ ምዝዋር ትሰርሕ ዘለኻ ካብ ሕጂ ሓድሽ ስኪል ምምሃር ሓድሽ ቴክኖሎጂ ምምሃር ከተጀመርካ ዝሓሸ እዩ ፅባሕ ንጎ ሾክ ምስ መፀካ ካልእ ፀገም ከይመፅእ ምክንያቱ ብዙሕ ሰብ ኣብ ታክሲታት ቢዚ ዝኾነ ኣለና ኣብ ታክሲታት ዝሰርሕ ዝነበረ ሰብ ዩበር ምስ መፅእ እንታይ ኣጋጢሞ ብዙሕ ሽግር ዘጋጠመ ሰብ ነይሩ ዩበር ግን ቀሊል እዩ ነይሩ ምክንያቱ መኪና ናትካ ገዚኻ ናትካ ኦቨር ጌርካ እውን ክሰርሕ ስለ ትኽእል
እዚ ቴክኖሎጂ ዝመጽእ ከሎ ግን የስ መኪና ገዚኻ ሰልፍ ድራይቪንግ ታክሲ ጌርካያ እውን ባዕላ ክሰርሓልካ ትኽእል ኢኻ እዚ እውን ሓድሽ ዕድል ክፈጥር እዩ ሰልፍ ድራይቪንግ ተመፅኡ ሲ መኪና ናተይ ኣብዚ ጋራጅ ናተይ ተጓሒፋ ዘላ እዚ ሰልፍ ድራይቪንግ ቴክኖሎጂ ተመፅኡ ታክሲ ገብራ ከም ታክሲ ትሰርሕ ኣብታ ኣነ ተድልየኒ ግዜ ድማ ንስራሕ ድየ ንገዛ ይንቀሳቐሰላ ሶ ማለት እዚ ሕጂ ፋንታዚና ንዛረብ ዘለና ግን ኢሎን ማስክ ቅድሚ ክንደይ ዓመት ዝበለ እዩ እቲ መኻይን ከምዚ ዓይነት ኮንሰፕት እዮም ሒዞምሉ ዘለዉ መኪና እንተላትካ ንዓኻ ስራሕ ኣብፅሓትካ ድያ ንዓኻ ገለም ዝገበረት ንባዕላ ስራሕ ከይዳ ትሰርሕ ማለት እዩ ሰርሕ ኢላ ተመሊሳ ኣብታ ስኻ ትደልየላ ድማ ሰዓት ክንዲዚ ኣብዚ ገዛ ምስ ትብላ ኣብዚ ቦታ ምፅኒ ትብላ ንሳ ድማ ኣብቲ ግዜ ሓመፅያ ንዓኻ ተሳልጠልካ ስለዚ ዓቢ ኤፊሽንሲ ክፈጥር ምዃኑ ነቲ ሕብረተሰብ ፍሉጥ እዩ በንጻሩ ግን ኣብ መኪና ኣውቶቡስ ናይ ካልኦት ኮንካ ትሰርሕ ዘለኻ ሪስክ ይፅበየካ ከም ዘሎ ምግንዛብ የድሊ Not only become competitive, we may ultimately become a market leader. I think Tesla's full self-driving is great. I like it too. But FSD's breakthrough only took place in the past 12 months. I think Xpeng's XNGP and Tesla's FSD can both perform well in the global market. Tesla is indeed a pioneer, but everyone is beginning to get closer. Chinese So ንሪኦ ዘለና ቴክኖሎጂ ናይ ብሓቂ ኣገዳስን በዳህን ናኾነ ዝመፁ ዘሎ ትሪኦም ኣለኹም እዚኦም ታክሲ ሕጂ ኣውቲስታ ዘይብለን መኻይን እየን ከይደን ዕላማአን ከም ድሌተን ክበፅሓ ይኽእላ ሰልፍ ድራይቪንግ ኣነ እውን ንባዕለይ ፅበየ ሪሊ መኪና ምዝዋር የሰልችወኒ እዩ መኪና ጥራይ ስተርሶ ጥራይ ሒዝካ ንክልተ ሰለስተ ሰዓት ክትከይድ ካልእ ስራሕ ከይሰራሕካ ናይ ብሓቂ መሰልቸው ስራሕ እዩ ስለዚ ሰልፍ ድራይቪንግ ወላ ኣብ ገለገሊኡ ኣውቶ ፓይሎት መኪና ባዕሉ ክኸደሉ ዝኽእል ቴክኖሎጂ እንተመፅኡ ሲ ኣይ ኣም ቨሪ ክሪዮስ ኣነ ንባዕለይ ኣከሙ ቴክኖሎጂ ንነፍሰይ ንክጥቀም ብጣዕሚ ዝደሊ ምክንያቱ ኣሲስተንት ኣለካ ማለት እዩ ኣውቲስታ የድልየካኒ ኣይሄት ኣውቲስታ ክትቆፅርን ገለን እዚ እንተለካ ኮይኑ ባዕልካ ንነፍስኻ እታ መኪና ኣብቲ ትደልዮ ዕላማ ሸረር ኣቢላ ተብፅሓካ እንደን ክዝውር ትደሊኻ ትዝውር ከም እንተኮይኑ ፐርፌክት እዩ ከምኡ ድማ በዓል ቻይና ረይዎ ብምድሪ ጥራይ ዘይኮነሲ ዝበራ ታክሲታት እዮም ገይሮም ዘለዉ እዚ ከዓ ከምዚ ፋንታዚ ከይመስለኩም ድሮ ክሰርሕ ጀሚሩ ዘሎ እዩ ኣብ ኩሉ ዓውዲ እቲ ቴክኖሎጂ ኣብ ቻይና ቅልጡፍ ስጉምቲ ዝኸይድ ዘሎ እቲ ሕቶ ድማ ዕዳጋ ስለ ዘለዎ 1.4 ቢልዮን ህዝቢ እንተለካ መዓት ሚልዮነራት ድማ ስለ ዘለዉ ዝፈጠርካዮ ሓድሽ ነገር ክገዝኦ ዝኽእል ሰብ ኣለዉ ናብ ቴክኖሎጂ ኣዶፕሽን ድማ ቅልጡፋት እዮም ቻይናውያን ስለዚ እዚ ነገር እዚ መፅኡ ሓደ መዓልቲ ኣብ ስራሕካ ከይጎናድበካ ወይ ከይጎናድበኪ ስጋኣት ኣለኒ ተጠንቂቕኩም ኣስተውዒልኩም ነቲ ኩነታት ክትርእይዎ እዚ ከምዚ ኢሉ ኣሎ ኤሮጳ ከንታይ ክኾን እዮም International Monetary Fund predicts minimum growth for the entire European Union this year. Its biggest economy, Germany, continues its downward spiral. I've covered this before many times, and every time that I upload a video on Germany's economy, I really do notice that it continues to deteriorate. In fact, German government is now preparing for the worst case scenario as its economic output is forecasted once again to shrink even further for the second time in a row as of the end of 2024. That means that Germany is experiencing the second year of a full-blown recession. According to a forecast that was ካብ ናይ ኣሜሪካ ቁጠባዊ ኩነታት ናብ ኤሮጳ ክንሰግር ከለና ቁጠባ ናይ ጀርመን እንታይ ንርኢ ፀኒሕና መኻይን ብኤሌክትሪክ ዝኸዳ ጥራይ ዘይኮናሲ ኣውቶ ፓይለት ባዕለን ክዝወራ ዝኽእላ ናይ ቴክኖሎጂ ግን ኤሮጳ ድሕሪት ተሪፉ ከም ዘሎ ከዓ ብዙሕ ተዘራሪብና ስለዚ ናይ ጀርመን ቃንዛ ኣብ መኻይን ጥራይ ዘይኮነሲ ኣብ ቴክኖሎጂ እውን ድሕሪት ተሪፎም ኣለዉ ኤሌክትሪክ ካርስ ምግባሮም ጥራይ ዘይኮነስ ዋላ እቶም ዘለዎን ናይ ጋዝ መኻይን እውን ኣብ ቴክኖሎጂ ድሕሪት ተሪፈን ዘለዋ እየን ስለዚ ብሕጂ ዝመፅእ ካስተመርሲ ብዙሕ ነገር ክፅበካ ኣብቲ ታሽሙ ልክዕ ከምዚ ናይ ቀደም ኖኪያ ሒዝካ መፂኻ ክሸጠሉ ትኽእል ኢኻ ስማርትፎን ብዙሕ ፋንክሽናሊቲ ዘለዎ መኪና ባዕላ ክትከይድ ትኽእል ከምዛ ዝብለኩም ፀንሑ ንዓኻ ሰሪሓ ኣብ ገራጅ ኮፍ ኢላ ትውዕል ዘይኮነስ ከይዳ ክሰርሕ ትኽእል እንድሕር ኮይኑ እቲ ኮንሰፕት ሲ ኩሉ ሰብ ክደልዮ ይኽእል እዩ ስለዚ እቲ ኩነታት ናይ ጀርመን ንቁጠባ ናይ ጀርመን ቁጠባ ናይ ኤሮጳ ካብ መዓልቲ ናብ መዓልቲ እዛ ሪፖርት ብጣዕሚ ትሕዝን እያ ብዛዕባ ኤሮጳ ንዘለና Please watch out. Published in October, just several days ago, by Germany's Ministry of Economic Affairs, its economy will shrink further by 0.2% this year. And this is very comparable to prior year, to 2023, with the reported decline of 0.3%. By the way, there have been several downward revisions this year already, and this is yet another one that might still be very hopeful. We will see what it means at the end of the year, but I think it is fair to say it may have some wishful thinking embedded in it. ቁጠባና ጀርመን ሕማቕ እዩ ንብል ነርና ካብ ሕማቕ ናብ ዝበኣሰ ወላ እውን እቶም IMF ድዮም ካልኦት ኩሎም ፋይናንሻል ፎርካስተርስ
ቁጠባ ናይ ዓለም ከመይ ከም ዘሎና ራእዩ ግምት ዝህቡ ቁጠባ ናይ ጀርመን ዋላ 0% ከይዘግቦ ኔጌቲቭ ናብ ኔጌቲቭ ገፁ ይኣቱ ከም ዘሎ እዚ እንታይ ማለት እዩ ምፅባብ ወይ ከዓ ምርኩማሽ ናይ ቁጠባ ኢና ንርኢ ዘለና ካብ ዝግቦ ከዓበየ ደው እንተበለ እውን ሕማቅ እንዲ ስታክ ገይሩ ዝበሃል ግን እዚ ቁጠባ እናተጨበጠ ይኸይድ ኣሎ እናነኣሰ እናደኸመ ይኸይድ ኣሎ ውፅኢት ናቱ ድማ ኣብዚ ዝሓለፈ 2-3 መዓልታት ኤውሮፓ ሕብረት እንታይ ሕጊ ኣመሓላሊፉ ናይ ቻይና መኻይን ከም ዘይኣትዋ ሓድሽ ታሪፍ ኣተኣታትዩ ኣሎ ግብረ መልሲ ናቱ ድማ ቻይና ክትብ እያ ነቲ ዘሎ ቁስሊ ዳርጋ ጨው ትንስንሰሉ ከም ዘለካ እዩ ምስ ራሽያ ብዝተባእስዎ ዕዳጎም ከሲሮም ሕሱር ጋዝን ነዳድን ከሲሮም ኩሉ ነገር ድማ ኣሜሪካውያን ከመይ ይስሕቁሎም ኣለው ኣብዚ ሓሊፍና ክንሪኦ ኢና ራይቦም ኣብዚ እንታይ ይብልዎም ኣለው just listen ኣብዚ reports Europe's new normal. It says this is the new normal. High energy bills, fading industry. Well, Germany is deindustrializing, and that's the biggest engine of European economy. And one chance to fix it. So, politica ማለት ናይቲ ፖለቲካ ናይ ኣሜሪካ ናይ ኢሊት መጽሔት እዩ ወይ እውን ሚድያ ምንጭ ናይ ሚድያ እዩ እንታይ ይብሎም ኣሎም ዩሮፕስ ኒው ኖርማል ኤውሮፓ እዚ ምርኩማሽን ምጥቋስን ናይ ቁጠባ ኖርማል እናኾነ ይመፅእ ኣሎ ዋው what a sad story በዓልካ ዶ ወደኒ ሃገርካ ንቁጠባካ እንተልምስ ኢኻ መላገፂ ናይ ካልኦት ድማ ትኸውን ስለዚ ፌዲንግ ኢንዱስትሪ ናቶም እናሃሰሰ እናተደምሰሰ ይኸይድ ኣሎ ዋን ቻንስ ቱ ፊክስ ኢት እቲ ቻንስ ከንታይ እዩ ተን ካምፓኒታት ካብ ኤውሮፓ ሓፊለን ንቻይና ድን ንሃገራት ዓረብ ድን ንኣሜሪካ ድን ተኸይደን ነዳዲ ሕሱር ስለ ዝኾነ ኣብኡ ከይዶም ነቲ ኢንዱስትሪ ተን ካምፓኒ ክድሕና ይኽእል ኣብ ኤውሮፓ ተጠው ተይለን ግን ኡ ገይረን ጥፍኣተን ግብኣተ መሬተን ከኣትዋ ምዃነን እዩ ዝነግር እዚ ኣርቲክል ናይ ብሓቂ ዝሕዝን እዩ ኤውሮፓ ዝፅበያ ዘሎ ብድሆ ቀሊል ከም ዘይኮነ ካብ መዓልትና መዓልቲ ንነግረኩም ኣለና ገለገለ ሰባት ፅልኣት ናይ ኤውሮፓ ዘለኒ ወይ እውን ጥፋት ናይ ኤውሮፓ ዝመነ ኮይኑ ዝስምዖም ሰብ ኣለው ከምኡ ግን ኣይኮነን ብኸምኡ ኣይትረኣይዎ እቲ ኩንነት ምፍላጥ ፅቡቅ ኢና ዓኻት ንነፍሲ ወከፍና Further explains German manufacturers are being strangled. The EU is feeling the pinch. The EU could be staring at slow agony. One of the reasons why Germany's production is declining is obviously an incredibly high cost of energy compared to what it used to. So, ናይ ጀርመን ናይ ኤውሮፓን ኩነታት ከመይ ከም ዝኾነ ነጊርናኩም ኣለና ሕጂ ሓደ ካልእ ኣገዳሲ ምዕባለ ድማ ኣለና ኣብቲ ናይ ዞባና ኩነታት ከይሰገርኩ ከለኹ there is one thing that everybody needs to know. No, first of all ሃገራት ዓረብ ኣብዚ እዋን እዚ እንታይ ክኽተላ ይኽእላ መጀመርያ እዚኣ መንርኣያ ኩሉ ሰብ ክሪያ ዘለዎ ሓንቲ ኣገዳሲ ዜና እንዲያደላትና ኣብዚ ምናልባት ንኤርትራውያን ብዝያዳ ብድሕሪት እየ ክገልፅ ሓሲበ ነይረ ኣብዚ ትሪእዎ ዘለኹም ኣብ ቀይሕ ባሕሪ ዘጋጥም ዘሎ ረይዎ እዞም ሕቲ ዝብልዎ ነዚ ቀይሕ ባሕሪ ናትና ኮምፕሊትሊ ኣባላሽዮም እየ ኮምፕሊትሊ ኣባላሽዮም እየ እዛ መርከብ ተሃሪማ ዘላ ዶክተር ፍቅሬሱስ ፖስት ገይርዋ ነይሩ ካልኦትም ፖስት ገይሮማ ነይሮም ግን ንምንታይ ኣብ ጥቃ ኤርትራ ዘላ መርከብ ሃሪሞም ከም ዘለዉ so I don't know somebody has to stop these people ኤርትራ ኢዳ ክትእትወሉ ትኽእል ኒያ because they are way dangerous ንኣሜሪካ ንኤውሮፓን ተጠዋቢሎም ዘለዉ እዮም ምዚኣቶም ኩናት ምጅማር ማለት ነብስኻ ኣብ ሓደጋ ምእታው እዩ but again እቲ ዝግበር ዘሎ ኩነታት ክሳዕ ክንደይ ንኤርትራውን ይፀልዋ ከም ዘሎ ንርኢ ኣለና ዳርጋ ኣብ ገማግም ባሕሪ ኤርትራ ዘይኮንስ ኣብ መሬት ኤርትራ ለጊብሎ ክንብሎ ንኽእል ኢና እዛ መርከብ ተሃሪማ ዘላ ሓዳሽ እዚ ኸ እንታይ እዩ ውፅኢት ናይቲ እስራኤል ትገብሮ ዘላ ኣብ ሊባኖስ ንግብረ መልሲ እዩ እስራኤል ግዳቤናይ ከይትንከፉ ብከምዚታት ኣሜሪካ ፋንድ ትገብሮም ኣላ መሳኪን ህዝቢ ግን በቃ ግብፂ ሕጂ ናብ ኤርትራ ትመፅእ ዘላ እውን ውፅኢት ናይዚ ዝበሃል ዘሎ ኣሜሪካ እውን ብመንገዲ ግብፂ ብዙሕ ነገር ክትገብር ከም ትኽእል ምክንያቱ ነዚኦም ጠጠው ከተብሎም ብፍፁም ኣይከኣለትን ዘላ እንታይ ክግበር ዘሎ ዊድን እዚ ሕጂ እዚ ዝረአ ዘሎ ዊድን ናይ ኤርትራ ቴሪቶሪ ኣብ መሬት ናይ ኤርትራ እዩ ዘጋጥም ዘሎ ካብቲ ኩነታት እታ መርከብ ናይ መን እያ ነይራ ኣብዚኣ ቪድዮ ኣላትና ንሪኣ so ከምዚ ንሪኦ ዘለና ከባቢ 130 attacks in Red Sea by Yemeni based group since war started ካብቲ ኩናት ዝጅምር እቲ ኩናት ካብ ዝጅምር ማለት እዩ ቃዛ ክድብደብ ኩናት ካይኮነን እስራኤል ንቃዛ ክድብድብ ካብ ትጅምር 130 መጥቃዕቲ ተኻይድ ኣሎ 130 መርከብ ኣቃፂሎም ኣለዉ ክብል ኣይክልኒ ብዙሓት መራኽብ ኣቃፂሎም ከም ዘሎ ምግንዛብ የድሊ እዚ ኸ እንታይ ዘርኢ ዘሎ እቲ ኩነታት ወላ ሓንቲ ክገብርዎም ከም ዘይክእሉ ዘለውን ሃገራት ዓረብ ከ በዚ ኩነታት እዚ ክሳዕ ክንደይ ይፅለዉ ኣለዉ እንታይ ናቶም ፖሊሲ ክኸውን ዝኽእል ነዚ ሕጂ ዘሎ እዚ ከምዚ ኢሉ ከሎ እስራኤል ንኢራን ክትሃርም እያ ዝበሃል ዘሎ ብኸመይ እዮም ክርእይዎ
ሃገራት ዓረብ እንታይ ይግድየን ብፍላይ ተን ጋልፍ ስቴትስ በኋላ ኣብዚ ሕጂ ሓዳሽ ሪፖርት ክበኩም እየ ኣገዳሲ ሪፖርት እያ ምናልባት ሳውን ነቲ ኣናሊሲስ ክትሕግዝ ትኽእል እያ give me a second let me find that video ኣብዚ ቀረባ ነራ ተረኺበ እያ all right let's go here. Months of fighting, tens of thousands dead, and finally the Arab states are entering the picture, not militarily of course, but diplomatically. Israeli media reports mention secret talks. Between whom? The United States, the Arab states, and Iran. And what are they hoping to achieve? After all, the US and Iran don't even have direct relations. So እንታይ ዝበሃል ዘሎ ሓድሽ ምስጢራዊ ርክብን ዘረባን ተጀሚሩ ከም ዘሎ ኣብ መንጎ መን ኣብ መንጎ ኣሜሪካን ዓረብ ሃገራትን ኢራንን ኢንዳይሬክትሊ so ሃገራት ዓረብ ንኢራን ይረኽባ ኣለዋ እተን ሃገራት ዓረብ ድማ ምስ ኣሜሪካ ርክብ ኣለዎን ኣሜሪካን ኢራንን ቀጥታዊ ርክብ የብለንን ስለዚ ናይ እስራኤል ሚድያ ከም ሪፖርት ዝገበሮ እስራኤል ኢንቮልቭድ ወይ እውን እስራኤል ዘየተወ ርክብ ኣብ መንጎ ሃገራት ዓረብን ኣብ መንጎ ኢራንን ከምኡ ድማ ምስ ኣሜሪካ ሽምግልና ነቲ ኩነታት ንምትድዳእ መንገዲ ይፍትኑ ከም ዘለው ንእስራኤል ዘየተወ ኩነታት መንዲ ነቲ ኩናት ወሊዕዎ ዘሎ መንዲ ነቲ ዞባ ኣበላሽዎ ዘሎ እዚኣ እኳ ከምታ ናይ ኣኼባ ናይ ኣናፁሲ ንድሙ ቃጭል ክገብራላ ሓሲበን ዝተባሃልዎ እዩ ቃጭል ተገበርካታ ድሙ ክትመፅእ ከላ ክልን ክብል ከሎ ክንሰምዕ ኢና እሞ ኩልና ክንሃድም ንኽእል ኢሎም ተማኺሮም ብጣዕሚ ፅቡቕ ብሪልየንት ሓሳብ እዩ ፀገም ግን ኣበይ ዘሎ መን ነታ ቃጭል ናብ ድሙ ይእትዋ እዩ ትሕቶ ሕጂ ኸ መን ንእስራኤል ከስምዓ ኣሜሪካ ንእስራኤል ከተስምዓ ከምዘይ ትኽእል ኢና ንዛረብ ዘለና ኣሜሪካ ንእስራኤል ከተስምዖ ኣይትኽእልን እያ that's a big problem ስለዚ ወላ እኳ ብድሕሪት ይዘራረቡን ኢራን በጃኸም ስቕ በሉ እዮም ክብለዎም ዝኽእሉ እምበር ንእስራኤል ከተስምዖ ከምዘይ ትኽእል ምምሕደራ ናይ ባይደን ከስምዖ ከምዘይክእል ወላ እውን እቲ ዝመፅእ ዘሎ ምሕደራ እውን ከስምዕ ይኽእል ዝብል እምነት የብለይን ንናታንያሁ ከስምዖን ጠጠው ከብሎ ዝኽእል ሓይልን ከምዘየለ ምፍላጥ የድሊ So why are they talking? To end the fighting once and for all. Not just in Gaza, but everywhere in West Asia. Basically, one deal to end all wars. Now, the details are not yet clear. Reports say that Israel has been informed about this initiative, but they're not involved in framing it. Of course, such a deal involves hectic diplomacy, and last week we saw it. Iran's president visited Qatar. While there, he met Saudi Arabia. So, ብርቱዕ ዝኾነን ቅልጡፍ ዝኾነን ዲፕሎማሲ ይግበር ከም ዘሎ እዩ ዝግበር ዝንገር ዘሎ እዚ ዲፕሎማሲ እዚ ድማ ንኩለን ሃገራት ንኣብነት እዚ ናይ ቀይሕ ባሕሪ ከርእየኩም ፀናኩ ክምለሶ እውን ኢና ንግብፂ ዓብይ ክሳራ ገይርላ ከም ዘሎ ንስዑድያ ዓብይ ስጋት ፈጢሩላ ከም ዘሎ ምክንያቱ እዞም ሕቲ ብሕምኒ ዝበለ ክልክሙ ከም ዝኽእሉ ንስዑድያ ቅድሚ ሕጂ ከምኡ ናይ ነዳዲ ቦታታታ ብዓቢሎማ ነይሮም እዮም ስለዚ ስዑድያ ካብዚኣቶም ልዑል ፍርቅ ከም ዘለዋን ካብ ኢራን እውን ልዑል ስጋት ከም ዘለዋን ኢንዳይሬክትሊ ስዑድያ ከም ዝብልዎም ብውሽጦም ኢራን ተትድብደቡን ኣይፀልኡን እዮም ዝብል ዘረባ ኣሎ ምክንያቱ ስጋት ስለ ዝፈጥሩሎም ብኣፎም ነዚ ከውፅዎ ግን ሓደጋ ይንዖም ኣብዚ እዋን እዚ ድማ ንኢራን ክደፍር ዝኽእል ሃገር ዓረብ ኣሎ ኢልካ ክትዛረባ ኣይትኽእልኒ ኢኻ ኣይኮነን ንኢራን ንሕቱ ክደፍር ዝኽእል የለን ኣብዚ እዋን እዚ India's foreign minister. Today, Iran's foreign minister was in Saudi Arabia. He talked about ending the suffering in Gaza and Lebanon. Before that, he visited Beirut and Damascus. Basically, it's been a lot of diplomacy. But will the outcome be any different? We ask because we've seen so many peace deals in the last 1 year. All of them have failed. So why is this one different? Because of two reasons. One, it's being discussed on the brink of a regional war. So the urgency is a lot more. And two, because Arab states are involved. They can offer Netanyahu something that no one else can. And that is a normalization deal. So maybe he'll be more interested, especially if Saudi Arabia is on board. Riyadh was part of the Lebanon ceasefire call last month. መቸም ብዙሕ ትፅቢታት ነተንያሁ ኣብ ዘለዎ ትፅቢታት ምግባር ማይ ሓቆንካ ምትራፍ እዩ ነተንያሁ ኣብ ዘለዎ ኩነታት ዕድመ ስልጣን ናይ ፖለቲኩ ከናዋሓሉ ዝኽእል ሓደ ነገር ምዃኑ እዩ እቲ ኩናት እዩ ኩናት ክበርትዕ ከሎ ደገፍ ረክብ እቲ ኩናት ክዝሕል ከሎ ድማ ህዝቢ ይለዓሎ ስለ ዘሎ ንኢራን ክሃርም ድዩ እንታይ ዕላማታት ናይ ኢራን ክሃርም እዩ ብኸመይ ከትክዕ ብሕጂና ክንሪዮ እዚ ጉዳይ እዚ ብሓፈሻ ግን ሃገራት ዓረብ ኣብ ሓደ ኣዝዩ በዳሂ መድረክ ከም ዘለዋ ኣብ በዳሂ መድረክ ስለ ዘለዋ እዩ ናይ ግብፂ ናብ ኤርትራ ትመፅእ ዘላ እውን ኢንዳይሬክትሊ ኢድ ኣሜሪካ ክህልዎ ከም ዝኽእል ይርዳእኒ ኣሎ ኢንዳይሬክትሊ ኢድ ናይ ኣሜሪካ ክህልዎ ከም ዝኽእል ምክንያቱ ጉዳይ ናይ ቀይሕ ባሕሪ ብፍፁም ክቋፀርዎ ኣይከኣሉን ኣለዉ ብንየው ድማ ኢራን ከምኡ ትገብሮም ኣላ ንቻይና ክንቋፀር ኢና ገለገለ ክብሉ ከለዉ እቲ ቀዳሞት ክገብርዎ ዘለዉ ጠጠው ከብልዎ ዝግብኦም ነገራት ጠጠው ከብሉ ብዘይምኽኣሎም ድኽመት ናቶም ኣብ ዓለም እናተራእየ ይኸይድ ኣለዉ ስለዚ እዚ ናብ ኤርትራ ግብፂ ትመፁ ዘላ ወይ እውን ክግበር ዝኽእል ፅንሒ ኢልና ክንዛረቦ ኢና Netanyahu rejected it. He has the upper hand on the battlefield. So he won't settle on the negotiating table, not unless Hezbollah agree to pull back. And who can make that happen? The Iranians.
which is why Riyadh and Tehran are talking things out. For the Arab world, the priority is quite clear. They want to avoid a regional war at all costs, because the cost would be too high. Israel has talked about attacking Iran's oil facilities. If that happens, Iran has vowed to hit back, not just at Israel, but at Arab oil sites, like those in Saudi Arabia and the UAE. And the kingdom is keen to avoid that. They normalized relations with Iran last year, and they're in no mood to disrupt that. But Iran is game. They've issued a new threat to the Arab Gulf states. Don't allow your bases or airspace to be used against Iran. If you do, we will retaliate. That's what Iran's ambassador in India said as well. We asked him about the role of Gulf states. He said American bases in the region would be attacked, irrespective of their location. Hope that they play a neutral role. If the tension be between Iran and United States, all military bases of United States, despite of their geographical ንሪኦ ኣለና እቲ ኩናት ኣብ ማእከላይ ምብራቅ ዘሎ እቲ ኩነታት ኣዝዩ ብርቱዕ ከም ዝኾነን ኢራን ድማ ኤር ቤዝስ ናይ ቀጠር ድዩ ናይ ኢማራት ድዩ ናይ ስዑድያ ድዩ ናይ ዝኾነ ይኹን ኣሜሪካ ካብቲ ቦታት ተበጊሳ ዝኾነ ምንቅስቃስ ተገይራ ወላ እውን እንተዘይገይራ ነዳድናቶም ተታሪሙ ንኩሉ ክሃርሙ ምዃኖም እዮም ዝነግሩ ዘለዉ ስለዚ ኤቭሪዋን ኣብቲ ከባቢ ዘሎ ናይ ኣሜሪካ ኢንትረስትስ ታርጌት ናይ ኢራን ምዃኖም እዩ ዝንገር ዘሎ እስራኤል ግን ኣሜሪካ ታርጌት ትኹን ኣይትኹን ዘገድሶም ኣይመስለንን እስራኤል ነተንያሁ ንዑ ጥራይ ዘግዳስ ኣሜሪካን ፃዕሪ ጠጠው ከም ዘይትብል ገይሩ ሒዝዋ ስለ ዘሎ ነቲ ኩነታት ክጥቀመሉ ዝፍትን ዘሎ ስለዚ ነቲ ዞባ ድማ ናብቲ ዝለዓለ ደረጃ ጥርዚ ናይ እንኪላሎ እትይዎ ኣሎ location will be Iranian targets, including in Qatar. It doesn't make any places. That's why the Arab states are worried. Many of them host American military bases, including Saudi Arabia and the UAE. So they don't want to be dragged in. That may also explain their sudden interest in mediation. They waxed eloquent about Palestine. At the same time, they were absolutely fine letting Gazans die. But now, their own oil facilities and military bases are on the radar. So suddenly, Arab states are willing to talk. Hypocrisy aside, will this lead to anything concrete? Well, right now, it's too early to say. Plus, these are not exactly friendly negotiators. Saudi Arabia has long wanted to reduce Hezbollah's influence in Lebanon. So the Iranians will be wary. In Gaza, things are even more complicated. Suppose Hamas agrees to release all hostages. Even then... ሃገራት ዓረብ ናይ ባሓቂ ዘይውዳእ ፀገም እንዩ ዘለዎም እዚ ፀገማት እዝናቶም ክፈትሑ ስለዘይክእሉ ድማ መሳርሒ ናይቲ መሳርሒ ናይ እስራኤልን ወይ እውን መጋበርያ ናይ ካልኦት ኮይኖም ህዝቢ ፈለስጤም ክሳቐን ክመውትን ክጭነቕን ከሎ ወላ ሓንቲ ክገብሩ ይከኣሉን ስለዚ በዚ መቃንፁ ክንሪኦ ከለናዩ እዚ ናይ ግብፂ ፕሬዚደንት ይኹን ናይ ንመለስ ኣብዚያ እዚኣ ኣርቲክል እዚኣ ክርኢ ከለኹ ኣነ ናይ ብሓቂ ዝስማዓኒ ዘሎ እዚ ሑቲ ዝገብርዎ ዘለዎ ኣብ ዞባና ናይ ብሓቂ ሓደጋ ነቲ ቦታ ነቀይ ባሕሪ ኤርትራ ለይትን መዓልትን ደኺማ ዝሃነፀቶ ባሕሪ ከምዚ ዓይነት ብከላታትን ዝተፈላለየ ኬሚካላት ፃዕና ነዳዲ ፃዕና መራኽቢ ይሃርሙ ስለ ዘለዉ I don't know እቲ ኢንተርናሽናል ክላይሜት ቼንጅ ዶ ገለ ዶ ድብልዎ ዝነበሩ what happened ንዕዖም መፂኡ ሎሚ ዝኾነ ይኹን ክገብር ዝኽእል የለን ወይ እውን ነዚታት እውን it's a very sad tragedy ተን መራኽብ እንታይ ክኾነን ተሓዋሩ ብጣዕሚ ኣብ ዝሕዝን ደረጃ ኢና በፂሕና ዘለና so now let's go to our regional staff መጀመርያ ኣብዚ ናይ ግብፂ ክናቱ ምናልባት ብቪድዮታት ዝረኸብክዎ ሓበሬታ የብለይን so far latest information ዘሎ ግን ፕሬዚደንት ሃገረ ግብፂ ናብ ኤርትራ ኣትዩ ከም ዘሎ እቲ ዕላማ ዝበሃል ዘሎ ድማ ኣብ መንጎ ክልቲአን ሃገራት ዘሎ ዝምድና ንምዕራይ ባይላተራል ሪሌሽንሽፕ ናቶም ንምድልዳል ምዃኑ ኣብ መንጎም ዘሎ ኩሉ ዓይነት ሪሌሽንሽፕ ነቲ ዞባዊ ስታቢሊቲ ርግኣትን ሰላምን ርግኣትን ናይቲ ዞባ ንምውሓስ እዮም ዝብሉ ዘለዉ but the most important thing is እዚ ዘይበሃል ዘሎ እዩ and everybody knows that መብዛሕትኡ ሰብ ትፈልጦ ነገር እዩ ምክንያቱ እዚ ንሪኦ ዘለና እቲ ጫፍ ናይቲ ኩነታት ጥራይና ንዛረብ ዘለና እቲ ሓቂ ኣብ መንጎ ኤርትራን ግብፅን ሶማልያን ሓድሽ ኣወዳድባ ሓድሽ ኣላየንስ ወታደራዊ ኣላየንስ ክግበር ምዃኑ ዝተፈልጠ ነገር እዩ ነይሩ ቅድሚ ዝተወሰነ ግዜ እውን ተሓቢሩ ነይሩ እዚ ኩነታት እዚ መጀመርያ ናብቲ ዕምቆት ከያተና ኢትዮጵያ ጨርቆም ክድርቡ እዮም በዚ ጉዳይ እዚ because this is going to be a massive major ሓደ ዓብይ ስጉምቲ ኣንጻር ናይ ኢትዮጵያ ምስ ፍሕፋሕ ወይ እውን ናይ ኣቢ እንደራ ናይ መወዳእታ ስጉምቲ እዚኣ ክትከውን ትኽእል ኣብዛ ኣብ ካልእ ቪድዮ ናተይ ብፅቡቅ ተዛሪበየ ነይረ ብዙሓት ኣርቲክላት እውን ተፃሒፈን ኣለዋ ብዛዕባ እዚ ጉዳይ እዚ ምክንያቱ ኤርትራን ግብፅን
very strategic importance ዘሎ alliance ክልዎ ንኽእል እዩ that's why ኢትዮጵያ ካብ ነዊሕ እዋን ምስ ሱዳን ኮይኖም ኣብ ሳዋ ግብፂ ናይ ግብፂ ሰራዊታት ኣሎ ኣከምዚ ናይ ግብፂ ከምዘሎ መለስ ከለ ዝብላኩም always ግብፂ ምስ ኤርትራ ክትገብረ ትኽእል ሓደ ካብቲ ናይትሜር ናቶም ወይ ከዓ ለይቲ ዘባህርሮም ዝነበረ ፀገም ነይሩ guess what ብሰንኪ እንዳራ ናይ ኢትዮጵያ መርሕነት ግብፂ ናብ ኤርትራ መፅያ ኣላ ጥራይ ዘይኮነስ ኤርትራን ግብፅን ናይ ሚሊተሪ ኣላየንስ ክገብራ ከም ዝኾና እዚ ማለት ድማ ኣብ ገለ ኣርቲክል ዝረኣኽዎ በቲ ኣብዚ ይመስለኒ ከም ብዙሓት መራሕቲ ዝብልዎ ዘሎ ብዙሓት ክኢላታት ዝብልዎ ዘለዉ ግብፂ ኣብ ኤርትራ እውን ልክዕ ከምቲ ናይ ኣብ ልክዕ ከምቲ ኣብ ሶማል ሰራዊት ክሰዱ 5,000 ዝኾኑ ሰራዊት ወይ 10,000 ዝኾኑ ሰራዊት ክሰድድ ትብል ዘላ ኣብ ኤርትራ እውን ሰራዊት ክሰድድ ከም ትኽእል ንኤርትራ ንኸተሰልጥን ወይ ንገለ ይኮነን ፀጥታ ናይ ቀይ ባሕር ዶ ናይ ገለ ከነውሕስ ነዚ እንድሕር ኢላ ድማ ኣሜሪካ ብዙሕ ሰፖርት ዲፕሎማቲካል ሚሊተሪ ኩሉ ዓይነት ሰፖርት 225 ሚሊዮን ዶላር ሓገዝ ሂባታ ኣለዋ ሚሊተሪ ሰፖርት ንምንታይ ዕላማ እዩ ኣፅዋር ዝተዋሂቡ ዘሎ ፕሮባብሊ እቲ ሚኒስትሪ ጉዳያት ወፃኢ ናይ ግብፂ ዝነበረ ሚኒስትሪ ጉዳያት ወፃኢ ናይ ግብፂ ዝነበረን ሓላፊ ናይ ስለያ ናይ ግብፅን ናብ ኤርትራ መፅዮም ምስ ፕሬዚደንት ኢሳያስ ተራኺቦም ምስ ተመለሱ እቲ ሚኒስትሪ ጉዳያት ወፃኢ ናይ ግብፂ ምስ አንቶኒ ብሊንከን ናይ ኣሜሪካ ተራኺቦም ነይሮም ስለዚ እቲ ናይ ሶማልያ ጉዳይ ኣገዳስነት ኣለዎ ክብሉ ከሎ እቲ ልዕሊ ኩሉ ኣገዳስነት ዘለዎ ጉዳይ ናይ ቀይ ባሕሪ ጉዳይ ናይ ቀይ ባሕሪ ንኩሉ ሰብ ይስቃስ ፈጢሩሉ ዘሎ ኣሜሪካ ኣብቲ ቦታ መፅያ ክትገብሮ ትኽእል ኩሉ ጌራ ኣይሰለጠን ስለዚ ምናልባት ኣብ ኤርትራ ክቐርቡ ከም ዝኽእሉን ወይ እውን ኣብ ኤርትራ ንሑቲ ንክበኣሱ ዘይኮኑሲ ንሕጂ ንሑቲ ብዲፕሎማቲካል መንገዲ ምስ ኢራን ርክብ ዝግበር ዘሎ ዝብለኩም ፀናኩ ሓደ ካብኡ ንሑቲ ጠጠው ኣብልዎ ንምባል እዩ ስለዚ ናይ ሕቲ ጉዳይ ብመንገዲ ኢራን እዩ ክግበር ዝኽእል ካልእ ክገብሮ ዝኽእል ሓይሊ የለን ግን ኣብቲ ዞባ ናብ ኤርትራ ራሽያ ወይ እውን ቻይና ክትኣቱ ከም ዝኽእል ስለ ዝፈልጡ ዘለዉ ኣሜሪካ ብዝቐረበ ምስ ግብፂ ተዋሂድና ግብፂ ናታ ቤዝ እንተገይራብቲ ግብፂ ናትና መሻርክቲ ስለ ዝኾነት ንሕና ኢንዳይረክትሊ ኢንተረስት ናትና ይሕለወልና ዝብል ስነ መጎት ክህልዎም ወይ ከዓ ኣርጊመንት ክህልዎም ወይ ከዓ ሓደ ስትራቴጂ ክህልዎም ከም ዝኽእል ይዝርዳእና ግብፂ ሓንቲ ካብተን ኣዝየን ኣገዳሲ መንበርስ ናይ ኣሜሪካ ካብተን ኣብ ኣፍሪካ ቀዳሞት ወታደራዊ ኣሲስታንስ ትረክብ ካብ ኣሜሪካ እያ ሕጂ ጥራይ ዘይኮነ ነዊሕ ዓመት ከምኡ ኮይና ዘላ ብሰንኪ እዚ ናይ እስራኤልን ናይ እስራኤል ትገብሮ ዘላ ጉዳይ ድማ ዝለዓለ ደገፍ ትረክብ ዘላ መንታን ግብፂ ኣንፃር እስራኤል ጠጠው ንኸይትብል ተባሂሉ ግብፂ ናብ ኤርትራ ክትመፅእ ከላ ናይ ኣሜሪካ ግብፂ ናብ ኤርትራ መፅያ ዝኾነ ነገር ትገብሮ ናይ ኣሜሪካ ብለሲንግ ኣለዋ ኣሜሪካ ተጣቅዓላ ኣላ ኣጆ ክግበር እየ ትብላ ከም ዘላ ርግፀኛታት ኮይና ክንዛረብ ንኽእል ኢና ቅድሚ ሕጂ እንታይ ኢለኩም ነይረ ለሚሲ እዚ ነገር እዚ ነቲ ዞባ እናረኣናዮ እሞ ክንዛረብ there was one video if there is here okay እዚኣ እናረኣና ኦኬ መጀመርያ you know ግብፂ heavy military ኤላ ይኮነት ካላ ይኮነት ቀዳመይቲ ፀላይቶምን ስጋት ትፈጥረሎም ዘላ ሃገር ኢትዮጵያ እያ fine now ናብ ኢትዮጵያ ንኢትዮጵያ እንታይ ክገብሩ ይኽእሉ ኢትዮጵያ ሓደ ዓብ ሃገር እዩ and ብዙሕ ዶባ ዘለዎ እዩ so እንታይ ክገብሩ ዘለዎም ከመይ ጌርካ ንኢትዮጵያ ስትራቴጂካሊ ክትክልክላ ትኽእል ስትራቴጂ ናይ ግብፂ ሕጂ እንታይ እዩ ቅድሚ ሕጂ እውን ነጊረኩም ነይረ ስትራቴጂ ናይ ግብፂ ብኒል ገይሮም ተቆፃፂሮሞም ዘለዉ ኢትዮጵያ ኣብ ቀይሕ ባሕሪ ቦታን ተረኺቦም ኣኺልዎም እዩ ብክልቲኡ መንገዲ ጎረሮም ክሓንቅዎም እዮም ስለዚ ናይ ኒል ክሳብ ንፈትሕ ናይ ኒል ቀሲልና ክንፈትሖ ንኽእል ኢና ብዝኾነ ይኹን መንገዲ ኢትዮጵያ ዝበሃል ሃገር ወታደራዊ ቤዝ ኣብ ቀይሕ ባሕሪ ወይ ኣብ ደገ ባሕሪ ክረግፅ የብሉን ዝብል ናይ ግብፂ ስትራቴጂ ከም ዘሎ ፍሉጥ እዩ ማንም ክርድኦ ዝኽእል ስትራቴጂ ኢና ንዛረብ ዘለና ምክንያቱ ክልተ መሓውር ናይ ቁጠባ ኣለዎም ግብፂ ሓደ ብኒል ዝመፅእ ናይ ቁጠባ ጥራይ ዘይኮነስ ናይ ሂወት መሓውር ኣለዎም ካልኣይ ድማ ብቀይሕ ባሕሪ ገይሩ ብስዊስ ካናል ዝመፅእ እዩ ስለዚ ኢትዮጵያ ብታሕቲ ስዊስ ካናል በቲ ናይ በርበራ ወይ ከዓ ከምዚ ዝብልዎ ንዓሰብ መፅኦም ድሕሪ ሒዞም እንታይ ከጋጥሞም እዩ they have a huge problem ስለዚ እንታይ ክገብሩ ኣለዎም ብዝተኻለ መጠን ብፍላይ ኣብ ናይ ኤርትራ ዓሰብ እንድሕር መፅኡ ኢትዮጵያ ተወዲዩ ጌም ናይ ግብፂ they know this ኤርትራን ኢትዮጵያን ሶማልያን ኤርትራን ኢትዮጵያ ኣቢ መጀመርያ ስልጣን ምስ መፅእ ምስ ኤርትራ ምስ ሶማልያን ትራይላተራል ሪሌሽንሽፕ ኣብ ዝጀመራሉ ግብፂ ክትፅለል እያ ደልያ ነይራ ንግብፂ እቲ ዝኸፍአ መድረክ ንሱ ክኸውን ዝኽእል ምክንያቱ ኢትዮጵያ ኣብ ዓሰብ ተመፅያ ነቲ ቦታቲ ክትቋፀር እያ ሓንቲ ክትገብራ ኣይትኽእልን እያ ግብፂ ድሕሪኡ ወላ ሓንቲ ክትገብራ ኣይትኽእልን እያ ስለዚ እዚ ንዓኦም ናይትሜር እዩ ነይሩ ኣብዚ እዋን እዚ ግን
እዚ ናይትሜር ወይ እውን እዚ ዓብይ ብድሆ ዝነበረ ናብ ፅቡቅ ተቀይሩሎም ኣሎ ቢካዝ ወደብ ናይ ኤርትራ ኢትዮጵያ ንኸይቱ ትንክፈ ካብ ኤርትራ ብፍጹም እንዲያ ክትብ ዘይትኽእል ወደባ ንኢትዮጵያ ወይ ንኻልእ ግብፂ ግን ወደብ ናይ ኤርትራ ብዝኾነ ይኹን መንገዲ ኢትዮጵያ ክትሕዞ ከም ዘይብላ እዮም ዝፈልጡ ፈርዲምሎ this is very sure ኣብ ግዜ ዘመን ሃይለ ስላሴ እቲ ኒል ከዓፀዎ ከሎ ብባቤል መንደብ ታሕቲ ስለ ዝነበሩ ምስ ግብፂ ኩሉ ግዜ ቸክ ገብሮም ይኽእሉ ነይሮም ብስዊስ ካናል ተዓፂኹምና ብደቡብ ንሕና ክንዓፅወኩም ኢና ስለ ዝኾነ ግብፂ ክዛረቡ ይክእሉ ነይሮም ሽዑ ግን ናይ ኒል ፀገም ስለ ዘይነበሮም ዴር ኦኬይ ሕጂ ኒል ዝበሃል ኣሎ ኒል ብዲጋ ተዓፅዩ ኣሎ ሓደ ዲጋ ጥራይ ዲኻ ክልተ ሰለስተ ዲጋ ክገብሩ እዮም ሓይልን ተረኺቦም ኢትዮጵያ ሓደ ዲጋ ጥራይ ኣይኮኑን ገብሩ ክልተ ሰለስተ ኣርባዕተ ክገብሩ እዮም ኣን ግብፂ ይፈልጥዎ እዮም እዚ ብቁጠባ ይዓብዩ ኣለዉ ኢትዮጵያ እንድሕሪ ኢልና ምስ ዘለዎም ፅልኣ መንጎኦም እሞኻ ተዛሪቦም ስለ ዘየስምዑ ዘለዉ ግብፂ ኣብዚ ኩነታት እዚ ጠጠው ኢላ ክትርኢ ከም ዘይትኽእል ፍሉጥ እዩ ንሱ ድማ ኣብ ዩኤን ዝፀሓፎ ወረቐቱን ብግልፂ ተዛሪቦም እዮም ግብፂ ወላ እውን ኣብ ናይ ዩኤን ኣኼባ እውን ሚኒስትር ጃት ወፃኢናቶም ግብፂ ስቕ ኢላ ክትርኢ ከም ዘይኮነትን ዘድሊ ስጉምቲ ክትወስድ ምዃናን ነጊሩ ነይሩ ኦኬይ ሕጂ ግብፂ ናብ ኤርትራ እንታይ ክትገብር ትኽእል ናብ ሶማልያ 10,000 ሰራዊት ክትእቱ ከም ትደልን ኣፅዋር ትእቱ ከም ዘላን ንሰራዊት ናይ ሶማልያ ድማ ክትሕግዞ ትደሊ ከም ዘላን እዚ ሕጂ ዝግበር ዘሎ ኣብ ኤርትራ ዝግበር ዘሎ ሳሚት ናይ መንጎ ግብፅን ኤርትራን ሶማልያን ዝግበር ዘሎ እቲ ዕላማ እንታይ እዩ ብዙሕ ዕላማታት እዩ ዘለዎ ምናልባት ተራ ሰብ ድብል ቀዳማይ ኢትዮጵያ ፎከስ ናታ ኣብ ሶማልያ ስለ ዘሎ ኣብዚ እዋን እዚ ንሶማልያ ንምሕጋዝ ይክኸውን ምክንያቱ ኢትዮጵያ ሰራዊት ናታ እዚ ከም ንሪኦ ዘለና ብዙሕ መናብራታት ዝግበር ዘሎ እስካብ ዝስምዑ የሀገር መከታ የሆነው ጀግናው የመከላከያ ሰራዊት ሀገራዊ ተልእኮውን በላቅ አፈጻጸም መወጣት እንዲችል ዘመናዊ ትጥቆች በመከላከያ ኢንጂነሪንግ ኮርፖሬሽን እና በመከላከያ ሎጂስቲክ ዋና መምሪያ ተሻሽለው ተሰርተዋል። እነዚህ ተሻሽለው የተሰሩትና በሞዲፊኬሽን የተሰሩት ዘመናዊ ጦር ትጥቆች ኢትዮጵያ ጠንካራ ሙያ ያለው ኃይል ያላት መሆኗን የጦር ኃይሎች ጠቅላይ ኢታማጆር ሹም ፊልድ ማርሻል ብርሃኑ ጁላ ተናግረዋል። የጦር ኃይሎች ጠቅላይ ኢታማጆር ሹሙ ይህንን ያሉት በቢሾፍቱ የዝግጁነት ማረጋገጫ ማዕከላት ተዘዋውረው ባደረጉት ጉብኝት ወቅት ነው። በጣም ተነሳሽነት ያለው ጠንካራ ሙያ ያለው ኃይል ስላፈራን ወደፊት በምንሰራው ስራ ከፍተኛ የሆነ እምርታ የታየበት በቲ ይዛረብ ሰራዊት ናቱ ሓያል ከም ዝኾነን ኃይል ከም ዘለዎን ይዛረብ በዚ ድማ ተማሪኹ ዘሎ ሰራዊት ናቱ ዳርጋ አምሓራሲ ንሰራዊት ናይ ኣቤ ለይቲ መዓልትን እዮም ዝደልይዎ ተንፋኖ ስለምንታይ ፈሊጥኩም ኣለኹም ኣፅዋር ካብኦም እዮም ዝዓጥቁ ዘለዉ ብሓደ በትርን ብሓደ ከላሽን ዝተበገሱ ሎቢ ብሬናትን ዓበይቲ ወረጋ ኣብ ገለገሊዩ ታንኪ ማሪኾም ኢና ንርኢ ኣነስ በይነይ ሓንቲ መዓልቲ ስሒቐ ነይረ እዚኣቶም እዞም ፋኖስ ኦርጋናይዝድ ኣይኮኑ ክትሪኦም ከለኻ ታንክን ተማሪኾም እንታይ ይገብርዋ ቆሉ ማለት ክዝውርዋ ይክእሉን ኮኑ እንታይ እዮም ክገብርዋ እታ ታንኪ ተማሪኾም ኢለስ በይነይ ስሓቕ መፅኒ ኣስ ኣባ ከቢቦማ ገሊኦም ኣባ ኮፍ ክብልዮም ሰብ ድዮም ከሰልጥኑ ወይ ሓደ ታንኪ ዝዝውር ድዮም ክማርኹ ክኸዱ ብጣዕሚ ብዛዕባ ክሓስብ ክኢለ እንታይ ማለት እዩ ፋኖ ነቶም ሰራዊት ናይ ኣቢ ብጣዕሚ ኣድብዩ ዝፅበዮም ካብኦም እዩ ሰራዊት ዕጥቂ ዝረክብ ካብኦም እዩ ብረት ዝረክብ ካብኦም እዩ ገለ ዝረክብ ግን this is going to change እዚ ነገር እዚ ክቕየር እዩ ስለምንታይ ናይ ትግራይ ኮርየኩም እየ ኩሉ ነገር እዚ እናተተሓዘ ፋኖ ወረግ እቲ ናይ ኣምሓራ ኩሉ ነገር ኣብዚ ከምፃልኩም ስለዘይደሊ እምበር ናብ ኣዲስ ኣበባ ቀሪቡ ከም ዘሎ እዩ ዝንገር ዘሎ ከምዚ ሕጂ ኩሉ እቲ ሰራዊት ኦርጋናይዝ ኮይኑ ይኮነን ኣብ ከባቢ ኣዲስ ኣበባ ዘለዋ ከተማታት እውን ከጥቅዑ ጀሚሮም ኣለዉ ኣብታኡ ዘሎ ማለት ስለዚ ፋኖ በብወገኑ ስለዘጥቅዕ ኣብ ኣቦቱ ኮይኑ ስለዘጥቅዕ ነቲ ናይ ኣቢ ሰራዊት ወላ ሓንቲ ክገብሮ ከም ዘይክእል ገይርዎ ኣሎ መን ከይዑ ዘበለ እዚ ኩነታት እዚ ግብፂ ነምበር ዋን ግብፂ ትከታተሎ ኣላ ስለዚ እቲ ናይ መን ኢኻ ትብሎ እዚ ኣብ ዝሓለፈ ብትዕቢት እንታይ ተዛሪቡ ነይሩ ኢልና ነርና ሎሚ እዛ ዘረባ እዚኣ ክሳዕ ክንደይ ክቁርጥማ ምዃኑ ዓቕሊ ክፀቦ ከም ዝኾነ ርዱእ ጌርና ንወሰዶ ኣብዚ ንሶማሊያ ኒዕቁ ይዛረብ ለማስከበር ሌሎችን በመጫን በሌሎች ጣልቃ በመግባት ሌሎችን በማዳከም እሱ ሰብሮ ሊወጣ እሱ ሊኖር ሌላው ግን ሊዳከም ፈልጎ የሚሰራ ኃይል አይሳካለትም። ሰው አሁን ኢትዮጵያ ከግብፅ ልትዋጋ ነው ምናምን ይላል። ፕሮፌሽናሊዝም የተረጋገጠበት የኛ ሰው ምን መስራት እንደሚችል የታየበት ግኝት ስለሆነ አገራችንም የመከላከያ ሰራዊቱም ኢትዮጵያ
in a deep crisis ወይ እውን ኣብ ዓቢ ሽግር ይጽበዮም ከም ዘሎ ዋይ ግብፂ ንኢትዮጵያ completely encircled ወይ ከዓ ተኽበባ ከም ዘላ ምኽባብ ድማ ቲዮሬቲካል ዘይኮነ ፕራክቲካል ምኽባብ ኢና ንርኢ ዘለና ፕራክቲካል ኢትዮጵያ ክትገብሮ ትኽእል ኩሉ ምንቅስቓሳት ቸክት ሕጂ ናብ ኤርትራ ተመፂኦም ቀዳሞት ኢትዮጵያውያን ክዛረብሉ ጀሚሮም ዘለዉ which is going to be very likely ከጋጥም ዝኽእል ኩነታት ምዃኑ እውን ንዓይ realistically ከጋጥም ዝኽእል ኮይኑ ዝስምዓኒ ነገር እንተለዎ ንሱ እዩ let me show you one thing ሓንቲ ነገር ከርየኩም እየ ባዕላቶም እውን ክብልዋ ጀሚሮም ዘለዉ እዮም because they know እዚ ፀገም እዚ ንባዕሎም ንዓታቶም ከረኻኽበሎም ዝኽእል ፀገም ምዃኑ ይፈልጥዎ ስለ ዝኾኑ እዚ ሕጂ ዝግበር ዘሎ ዝምድና ኣብ መንጎ ኤርትራ እንታይ ክብሉ ጀሚሮም ኣለዉ ዝተፈላለየ መልክዕ ከትሕዝዎ ስለምንታይ እቲ መልክዕ ኣብ ናይ ትግራይ ኩነታት ትግራይ ትህወሓት ኣብ ጎኒ ኢትዮጵያ ኣብ ካብዚኣቶም ሓገዝ ክረክብ ከም ዝኽእል ስለ ዝርድኦም ዘሎ ሓደ ካብቶም ምስጢራዊ ሓበሬታ ኣለኒ ኢሉ ዘውፅእ ግን እቲ ዝብሎ ዘረባ እውን ቁርብ ትለይ በይ ዘለዎ ኮይኑ ዝስምዓካ ዘረባ እዩ ብዛዕባ እንታይ ክዛረቡ እዮም ግብፅን ኤርትራን ሶማልያ ንብል ኣሎ ብዛዕባ ወልቃይት እዮም ክዛረቡ ዝኻ እንታይ እዩ they will discuss how to manipulate the people by spreading false narratives regarding the current arrangement between Tigray, Amhara, and the federal government. Eritrea wants to create chaos and destruction in Walkait. It has many agents working hard on this matter. Don't be surprised if you see many spaces opening on X and TikTok. But they would do. These people are crazy. መንግስቲ ኤርትራ ሳከም ዚታት ክብል ሓደ መንግስቲ ኤርትራ ከም ክገብሩ ኢሎም ምግማቶም ከማን ፅቡቅ እዩ እንታይ እዮም ዝብሉ ዘለዉ በይናይ ጌርና ነቃዕ ክንደሊ ንኽእል ምክንያቱ ኣብ ዓዶም ዘሎ ነቃዕ ስለ ዝፈልጥዎ ናይ ትግራይ ጉዳይ ተመኻኺሉ ኣሎ ናበይ ከም ዝኸዩ ስለ ዘይፈልጡ they are already suffocated ዓቕሊ ፅበት ሒዝዎም ኣሎ ሓደ ናይ ትግራይ ከምኡ ኢሉ ኣሎ እዚ ምናልባት ኣብ ቅድሚ ክንደይ እዋን ዝተገበረ ፕሬዚደንት ናይ ኤርትራ ምስ ግብፂ ክራኸብ ከሎ ስለዚ ኤርትራን ግብፅን ስትራቴጂክሊ ዘራኽበን ብዙሕ ነጥብታት ኣሎ እንታይ ብለኩም ፀኒሐ ቀይሕ ባሕር ኣሎ ብዓብዩ ንግብፂ ዓብይ ኣገዳስነት ዘለዎ እዚ ቀይሕ ባሕር እዚ ግብፂ ብሰሜን ዓብይ ኣታዊ ትረኽበሉ ኣላ ብደቡባዊ ግን ዝኾነ ሓይሊ ኣንፃራቶ ተቢልዎ ከምዚ ሕቲ ገይርዎ ዘሎ ትርጉም የብሎም ንሶም ስዊስ ካናል ኣገዳስነት ኣለዎ ስዊስ ካናል ግን ኣገዳስነት ዝህልዎ ነቲ ደቡባዊ ክፋል ቁፅፅር ተለካ ወይ እውን ፅልዋ እንተለካ እዩ ወይ እውን ኣትሊስት ኣብኡ ሕማቕ ዝገብር ሓይሊ እንተዘየለ እዩ እምበር ከም ሕቲ ጠጠው ተቢልዎ ወዲኻ ኣለኻ ስለዚ ኢትዮጵያ ናብ ቀይሕ ባሕር ክትመፃ ይትኽእል እያ ነቲ ናይ ኤርትራ ስግዓት ካብ ናይ ኤርትራ ንላዕሊ ንግብፂ ከም ዝስምዖም ክንፈልጥ ኣለና ዳትስ ዋይ ግብፂ ምስ ኤርትራ እንተተፈቒዱላ ናይ ዲፈንስ ኣላያንስ ክትገብር ምዃና ነቲ ቦታታት ንምውሓስ ድማ ብዙሕ ሓገዝ ክትገብር ከም ትኽእል ስለዚ ግብፂ ናብኡ ብምእታዋ እንታይ ኢለኩም ነይረ ቅድሚ ሕጂ ግብፂ ምስ ቻይና ምስ ራሽያ ምስ ቻይና ምስ ራሽያን ኣካል ናይ ብሪክስ እያ ስለዚ ግብፂ ኣብኡ ክትመፅእ ኣይፀልኡን እዮም ትያቶም እውን ንኣሜሪካ ድማ መሻርክታ እያ ስለዚ ኣብ ሰለስትዩ ፅቡቕ ዝኾነ ዲፕሎማስያዊ ዝምድና ዘለዎ ሃገር ስለ ዝኾነት ሪጅናል ፓወር ልዕሊ ኩሉ ድማ ኣብቲ ቦታቲ ዓብይ ስትራቴጂካዊ ረብሓ ዘለዎ ሃገር ስለ ዝኾነት ኣብ ኤርትራ ግብፂ እንተመፂኣ ወይ እውን ምስ ኤርትራ ዝምድና እንተገይራ ወይ ስትራቴጂካዊ ወታደራዊ ዝምድና እንተሃኒፆም ኢትዮጵያ ብፍፁም ናብ ግብፂ ገፆም ናብ ኤርትራ ገፆም ክሓስቡ ይክእሉን እዮም ምክንያቱ ሚሊታሪ ልሲ ግብፂ እንድሕር ኣብ ኤርትራ መፅያሲ እንታይ እዮም ክገብሩ ዝኽእሉ ኢትዮጵያ ናብ ኤርትራ ገፆም ናቲንግ ንጥፍኣቶም ተደልዮም ጥራዮም ክመፁ ዝኽእሉ ልዕሊ ኩሉ ድማ ዲፕሎማቲካሊ ክትቀትሎም ትኽእል እያ ምክንያቱ ግብፂ ዓብ ተቐባልነት ኣለዋ ብዓለም ዓብ ደገፍ ኣለዋ ስለዚ ኤርትራ ነዚ ሕጂ ትፃወቶ ዘላ ገይም ናይ ሆፕ ነነዊሕ ተዛሪበሉ ያነ ኣይ ሆፕ እዚ ጉዳይ እዚ ኣብ መወዳእቱ ክበፅሕ እሞ ኤርትራን ግብፅን ሓደ ዲፈንስ ነገር ክገብራ ናይ ሶማልያ ካ ንመለስ ሶማልያ እንታይ ክትረክብ እያ ካብዚ ሶማልያ ኦፍኮርስ ኤርትራ ሰራዊት ተሰልጥነላ ኣላ ወታደራዊ ዓቕምናታት ትሕይላ ኣላ ግብፂ ይኹን ትርኪ ይኹን ካልኦት ይገብርዎ ኣለዎ እዮም ክንዲ ናይ ኤርትራ ኤፊሽንትሊ ዝገብረ ሰብ ግን የለን ኣሜሪካ ወታደራት ተሰልጥን ቀኒያ ይበሃል ንኣብነት ክንደዮም እስከ 200 ወይ 300 እዮም ፀንሑ 300 ሃገር ክተህንፃ ይትኽእል ኢኻ ኤርትራ ግን 10,000 ሰራዊት እያ ተሰልጥነላ ዘላ this is massive 10,000 እቶም 10,000 ካ ተመሊሶም ካልኦት 10,000 ከሰልጥኑ ይኽእሉ ከምኡ እናበልካ ሰራዊት ሓያል ዝኾነ ክትሃንፅ ትኽእል ሶፊስቲኬትድ ኣፅዋር ድማ ግብፂ ትቦም ኣላ ምናልባት ግብፂ ሕጂ ነቶም ሰራዊት ናይ ሶማልያ ኣብ ኤርትራ እናሰልጠኑ ከለዉ ዘድሊ ኣፅዋራት ኣብኡ ክትቦም ትኽእል ትኽእል ሶሜኒ ክግበር ዝኽእል ንኤርትራ ድማ ነቲ ስግኣት ናታ ዝኾነ ይኹን ካብ ወራሪ ሓይሊ ክመፅእ ዝኽእል ከም ዝብርዕን ኤርትራ ድማ ከም ትዒዛቶ ዘላ ናብ ጉዕዞ ልማት ሕጂ ሓንቲ ክፋል ኣላ ኣብዚኣ ገዲፈልኩም ዘለኹ እታ ክፋል እትያ ድማ ናይ ትግራይ ዘላ ኩነታት እያ ክልተ ቪድዮታት ጥራይና ክንሰምዕ ናይ ትግራይ ድሕሪኡ ክንከይድ ኢና እቶም ክልተ ነገራት ድማ ስምዕዎም መጀመርያ ኣብዚ ዝብሎ ዘሎ ስምዕዎ
ጆን መዲድ ኣብ እዋናዊ ኩነታት ኣድሂቡ ኣብ ዘመሓላለፎ መልእኽቲ ህዝቢ ትግራይ ኣብ ምብራቕ ኣፍሪካ ዘሎ ሁከትን ዕግርግርን ብምዕዛብ ክመሃረሉ እንተዘይክኢሉ ምስ ትግራይ ዘሎ ኣገዳሲ ቦታ ከም ህዝቢ እንተዘይተኸላኺልናዮ ማንም ክዕንድረልና ስለ ዝኽእል ጥንቃቐ ክንገብር ኣለና እዚ ድማ ኣገዳሲ እዩ ክብል እዩ ገሊፅዎ ዘሎ ሕጂ ኣብዚ ዓለም እዚ ብዝሕሸ ካብቲ ናይቲ ዓለም ቀውሲ ተኸላኺሉ ብዝሕሸ ክወፅእ ዝኽእል ማሕበረሰብ እንተልዩ ሓድነት ተጠናኺሩ ነቲ ኩነታት ተንቢቡ ዓለም ናብያ ትኸድ ዘላ ኣብ ከባቢና እንታይ ዓይነት ሓደጋ ይክፍጠር ነቲ ሓደጋ እዚ ከመይ ተወዲብና ካብቲ ሓደጋ ረጋጊፅና ጥፊእና ከይኸይድ ወይ ብቐሊል ክሳራ ክንከላኸሎ ወይ ጠቕሊሉ እዚ ሓደጋ እዚ ከም ዘይበፅሐና ክንገብሮ ወይ ከቢድ ዋጋ ከፊድና ክንድሕን ጊዜያዊ ምምሕዳር ትግራይ ጌታቸው ረዳ ብልዕሊኦም ሰብ መዝግ ጊዜያዊ መንግስቲ ትግራይ ንከይድ ንዘሎ ፈተነ ዕልዋ ካብ ባዶ ተስፋ ዝብገስ ይኽብሉ ተዛሪቦም ፕሬዝዳንት ጊዜያዊ ምምሕዳር ትግራይ ጌታቸው ረዳ ምስ ቢቢሲ ፎከስ ኦን አፍሪካ ብእዋናዊ ኩነታት ትግራይ ብፍላይ ድማ ብዶክተር ደብረጽዮን ገብረ ሚካኤል ዝምእኸል ሕወሓት ካብ መዝነቶም ንኸልዕሎም ይሰርሕ ከም ዘሎ ብምግላጽ እዚ ግን ካብ ተራ ተስፋ ዘይሓልፍ ሕጋውነት ይኹን ተቐባልነት ዘይብሉ መስርሕ ኢሎም ጊዜያዊ ምምሕዳር ትግራይ ከመይን ብኸመይን ከም ተጠያሸ ኩሉ ዝፈልጦ ጉዳዩ ብጎኖ ወረቀት በመጽሐፍ ተግባራዊ ከም ዘይኸውን ጸሓብቱውን እቲ ውሳነ ይፈልጥዎ እዮም ድሕሪ ምባል በዝን ወድዝን ዝዕሎ ወይ ድማ ዝፈርስ መንግስቲ የለን ኢሎም ኣጋጢሙ ዘሎ ፍላላይ ብዘተ ዝፍትሐሉ መንገዲ ዕጹው ኣይኸውንን ይኹን እምበር መንግስቲ ብሓይሉ ንምዕላው ዝግበር ፈተነ ብዝኾነ ይኹን መዐቀነ ተቐባልነት የብሉን ዝበሉ ፕሬዝዳንት ጌታቸው ረዳ ኣብ ልዕሊ ጊዜያዊ ምምሕዳር ትግራይ ዝግበሩ ዘለዉ ዘይሕጋዊ ተግባራት እውን ክንጸጉን ተሓታትነት ዘስዕቡን ምዃኖም ህዝቢ ክፈልጥ ሓደ ክንፍ ሕወሓት ዶክተር ደብረጽዮን ገብረ ሚካኤል ናብ አዲስ አበባ ዝገበሩ ጉዕዞን ዝተብሃቦ ምላሽን ዶክተር ደብረጽዮን ገብረ ሚካኤል ዝመርሖ ዝተፈንጨለ ጉባኤ ዘካይደ ጉጅለ ሕወሓት ቅድሚ 2 መዓልታት ኣብ ልዕሊ ጊዜያዊ ምምሕዳር ትግራይ ዕልዋ ከም ዝኣወጀ ይፍለጥ እዩ ፕሬዝዳንት ሓዊሱ ካልኦት ኣባላት ካቢኔ ኣመሓደርቲ ዞባታት እቲ ጊዜያዊ ምምሕዳር ሽመት ብምሃብ ኣብ ልዕሊ ፕሬዝዳንት ጌታቸው ረዳ ዝመርሖ ጊዜያዊ ምምሕዳር ዕልዋ ብምእዋጅ ንተግባራዊነቱ ምስ መንግስቲ ፌደራል ከም ዝዘራረቡ ገሊጹ እዩ ጉጅለ ደብረጽዮን በዚ ድማ ናብ አዲስ አበባ ተጓዓርስ ከም ዘይብሉም ኣብዚ እዋን እዚ ሕወሓት ገና ከም ውድብ ኣፍልጦ ዘይብሉም ኣመራርሓ ሕወሓት ማለት ጌታቸው ረዳ እውን ዘለዉ ሕወሓት ምዃኑ እዩ ዝፍለጥ ተነፂልኩም ዝገበርኩሞ ጉባኤ እውን ተቐባልነት ይኹን ኣፍልጦ ከም ዘይብሉም ቦርድ መረፃ ሰንታይና ንርኢ ዘለና ናይ ትግራይ ፖለቲካ ሕምስምስ ኢሉሉ ኣብ ዘሎ ጌታቸው ረዳ ፎር ይወጥ ነው ደብረጽዮንን ናቱ ጉጅለን ፎር ይወፅኦም ከም ዘለዉ ስለዚ ደብረጽዮን እንታይ ዓይነት ሓገዝ ክረክብ ይኽእል ሰራዊት ኣብ ጎኒ መን ክኸውን ይኽእል በቲ ኮይኑ በቲ ግብፂ ናብ ክትመፅእ ከላ ኣብቲ ዝሓለፈ ብናይ ሓደ መፅሄት ዘናሽናል ዝበሃል ከም ዝወፀ እውን ግብፂ ብዝተኻለ መጠን ዲፕሎማስያዊ ምቅርራባት ኣብ መንጎ ኤርትራን እቲ ህወሓትን ንክሳለጥ እዚ ኻነ ምንታይ እዩ ፕሮክሲ ዎር ንኢትዮጵያ ብውሽጣዊ ነገራታ ንኸተበላሽወላ ነቲ ህወሓት ክትሕግዞ ከም ትኽእል ስለዚ ግብፂ ኢዳ ኣብቲ ናይ ጉዳይ ናይ ኢትዮጵያ ምስ ኢትዮጵያ ፊት ንፊት ብውግእ ወይ ብግንባር ከፊታ ክትዋጋእ ድሌት ከም ዘይብላ ፍሉጥ እዩ ንኢትዮጵያ ከመይ ጌርካ ኣብ ውሽጣ ኣቲኻ ክትሓማምሳ ትኽእል እዚ ኸ ብመንገዲ ናይ ፋኖ ክኸውን ይኽእል መንገዲ ናይ ህወሓት ክኸውን ይኽእል መንገዲ ናይ ኦሮም ናይቶም ኣብ ክልል ሶማል ዘለዉ ህዝብታት ክኸውን ይኽእል ብመንገዲ መንገዲ ሸነ ክኸውን ይኽእል ካልኦት ኩሎም ሓይልታት ነዚኦም ፕሮክሲ ኣብቲ ውሽጢ ነቲ ናይ ኣቢ ስልጣን ንምድኻም ክጠቕሙ ዝኽእሉ ግብፂ ነዚኣቶም ብምጋብ ስራሓ ክኸውን ከም ዝኽእል ብኩሉ መንገዲ መፅያ ነዚኣቶም ክትሕግዝ ኣይኮነን ሎሚ ከም ዝሃጓፍ ከሎ ኣብ ግዜ ኩናት መፅያ ትሕግዝ ከም ዝነበረት ኣብ ግዜ ብርቱዕ ኩናት ከሎ ንህወሓት ብፍሉይ መንገዲ መፅኦም ይሕግዝዎም ከም ዝነበሩን ምስቲ ህወሓት በዓል ደብረጽዮን ድማ ጥቡቕ ዝምድና ከም ዝነበሮም እዩ ዝንገር ዘሎ በንጻሩ ጌታቸው ረዳ ምስቲ ናይ ኣቢ ሓይሊ ተሰሊፉ ከም ዘሎ ግን ዋላ ንሳቶም እውን ኣብ መንጎኦም እውን ምትእምማን ከም ዘየለ ቀደም ተገሊጹ ነይሩ እዩ ኣብ መንጎ እዚኦም ነቶም ናይ ትግራይ ኤሊት ኣቢ ኣሕመድ ከኣምኖም ሽግር ከም ዘጋጥሞ እውን ዝገልጽ ሓበሬታ ሪና ነርና ሓንቲ ቪድዮ ላለንቀነ ካብዚ ናይ ምርኻብ ናይ ሶማልያ ናይ ግብፂ ናይ ኤርትራ ዘለዎ ብፍላይ ናይ ሶማልያ ናይ ኤርትራን ክራኸቡ ከለዉ ሓንቲ ነገር ተፈቲራ ነይራ እስከ ስምዕዋ ኣብዚያ ስእሊ ኣፀላቶም ዘላ ክንጅምሮ ምክንያቱ ክሰምዕዋ ስለ ዝኾንኩም ስኻባ ክንጅምር ብወገን ብጎኒ ናይ ፕሬዚደንት ኢሳያስ ኣፈወርቂ ንድሕሪት እንድሕር ጠሚትኩም ሓንቲ ዓባይ ኣየር ትርእዩ ኣለኹም ብድሕሪት ሕብራ ከምዚ ናይ ደዘርት ሕብሪ ዘለዋ ትርእይዋ ትኾኑ ኢኹም ብድሕሪት ጠምቱ በቲ ናይ ፕሬዚደንት ኢሳያስ ኣፈወርቂ ንወገን የማኑ ዘላ ማለት እዩ ንዕኡ ብፀጋሙ ዘላ ኮይና ንዓኻትኩም ክትርእይዋ ከለኹም ከዓኒ የማንኩም ወገን ኣላ ማለት እዩ እዚኣ ትርእይዋ ዘለኹም C130 ትበሃል ዓባይ ነፋሪት እያ
እዚኣ ኣየር እዚኣ ኣብ ኣስመራ ተረኣያ ስለ ዘላ ኣብ ኢትዮጵያ ዳርጋ ምንቅጥቃጥ መሬት ብቐዳማይ ምንቅጥቃጥ መሬት ኣብ ኢትዮጵያ ኣጋጢሙ ነይሩ እቲ ምንቅጥቃጥ መሬት ዘይተፈለጦም ናይዛ ኣየር እዚኣ ኣስመራ ምእታዋት ምንቅጥቃጥ መሬት ተፈሊጥዎም እቲ ምንቅጥቃጥ መሬት ሕጂ 4.8 ሬክተር ከም ዝሃረመ ተረዲዎም ኢትዮጵያ መብዛሕትኦም እቶም ናይ ብልፅግናን ጨብጨብቲ እንታይም ኮይኖም ኢና ንሕና ንባዕልና ገሪምና ኣብቲ ማሕበራዊ መራኸቢታት ጫው ክብሉ ምስ ረኣናዮም ዋዕ ተጠራ ተረኺቡ ዳገለ ጋጢሙ ድዩ ንሕና ንፈልጦ ነገር ኢራን ተኩሳ ድያ ኣቶሚክ ኣፅዋር ገሌና መጀመርታ ተደናጊርና ነርና ድሓር ምስ ረኣናዮ ግን ለካ እዛ ኣየር እዚኣ ኣስመራ ተረኣያ ኢሎማ ሻዕብያ ተረጋም እዛ ኣየር እዚኣ ወሪዳ ተረኣያ ሕጂ ኢትዮጵያ ናይ ቆሶንን እዚኣ ናይ ግብፂ ምዃና እዩ ዝዝረብ ዘሎ ማሕበራዊ መራኸቢታት ንሕና ናይ ምን ምዃና ኮንፈርም ክንገብር ኣይንኽእልን ንሕና ሓቲትና ናይ መን እዚኣ ኣየር ኣይንፈልጥን ናይ መን ምዃና ኣይንፈልጥን ኣብ ኣስመራ ከም ተረኣየት ግን ከም ሰብና ርኢና ኣለና ግን ሪኣ ከም ዘለኹ C130 ትባል ዓባይ ነፋሪት ምዃና ግን ርአ ኣለኹ ማለት እዩ ስለዚ ኢትዮጵያ ዓባይ ነፋሪት ጥራይ ዘይኮነስ ብዙሕ ግዜ ኣፅዋርን ወታደራትን ዘንቀሳቐሱለን ነፈርቲ እየን ስለዚ እዚአን ተተራየን ኣፅዋር ተንቀሳቒሱ ኣሎ ወይ እውን ወታደራዊ ምንቅስቃሳት ምናልባት ነቶም ሰራዊት ናይ ሶማልያ ንምጉዓዝ ዝመፃ ክኾና ክላ there's so many reasons ክኾነ ዝኽእል ግን እዚአን ነፈርቲ እዚአን ኣብ ሶማልያ ተራየን ነይረን እዘን ነፈርቲ ናይ ግብፂ ኣብ ኤርትራ ኣብ ኣስመራ ብምርኣየን ድማ ኢትዮጵያውያን ጨርቆም ከም ዝደርብዮም ፍሉጥ እዩ ሓንቲ ከይረኣዩ ከለዉ ክፅለሉ ዝደልዩ መሊሶም ከዓብድዮም there's nothing they can do ኣብዚ ኩነታት እዚ ክገብርዎ ዝኽእሉን ክብሉ ክልዮም ክገብርዎ ዝኽእሉ ዓቕሚ ግን የለን ኣይኮነን ግብፅን ካልኦትን ስትራቴጂካውያን መሓዙት ሒዛ ኤርትራ ወላ ሓደ ኣብ ዘይብላውን ወላ ሓንቲ ክገብርዎ ኣይክእሉን እዮም ሎሚ ግን ተቐይሩ እዩ ቅድሚ ክንደይ ዓመታት ጀነራል ስብሓት ዝበሎ ማእከል ስሕበት ናይ ቀርኒ ኣፍሪካ ኤርትራ ምዃና ኣይተርፍን እዩ ዝበሎ that's what we see ኤርትራ ማእከል ስሕበት ናይቲ ዞባ ክትኾናላ መበገሲ ናይ ርቃት ናይቲ ዞባ ትኾናላ strategic ኣገዳሲት ሃገርና ኮነት መጻላ and this is a fact ስሜታዊ ዘረባ ዘይኮነስ ሓቂ እዩ ሎሚ ንሪኦ ዘለና ዘይኮነስ ክቕፅል ከሎ ክንሪኦ ከለና ኣብ ጂኦፖለቲካ ድራይቨር ናይቲ ዞባ ክትከውን ከም ትኽእል ኤርትራ ድሮ እያ እንድያ ግን the more time ሕንፍሽፍሽ ናይ ኢትዮጵያ ናይ ሱዳንን እንታይ ዝፈጥር ዘሎ ርቃት ከምዚ የለ ኣብቲ ዞባ እቲ ስለዚ ኤርትራ እቲ ኣሜሪካ ገይራትላ ዘላ ዓብዪ ናይ ዲፕሎማስያዊ ፀቕጢ ኤርትራ ሽማ ፅቡቕ ከይለዓል ኩሉ ተገይሩ ዘሎ እሱ ስለ ደዓፁ ዘሎ እምበር በቲ ናይ ኣካይዳ ናይ ኤርትራ ቀደም እያ ወፂኣቶ ዘላ እዚ ግን ስቲል እቲ ኣሜሪካ ትገብሮ ዘላ ፀቕጢ ስለ ዘሎ ኤርትራ ከምቲ ዝድለ ዝግባእ ክብራ ይረኸበትና ኣላ ግን ንክብሪ ኢልካ ስለ ዘይትሰርሖን ውሕስነት ጌርካ ስለ ትሰርሖ ግን ቀስ ኢሉ ክመፅእ ትኻልእ ኩሉ ሓቆም እዮም ክዕጎርግሩ እቶም ኤርትራውያን ካብ ነዚታት ተሪኢኹም ብዙሕ ኣይትገረሙ ኢኹም ኣፀናንዕዎም ጥራይ ወይ ኣጋጥም እዩ ከምዚታት ገለመለ ትሕቶ ክመፆም ዘለዎ ግን ንምንታይ ሻዕብያ ከም ዝርእዎም እዩ ትሕቶ ድመፅእ እዚ ኩነታት ንሪኦ ዘለና ብኩሉ መንገዲ እናተቀያየረ እዩ ዝመፅእ ዘሎ ኣብ መንጎ ኤርትራን ሶማልያን ሱዳንን ክግበር ዝኽእል ዝምድና ድማ ነቲ ኩነታት ብፍላይ ምስ ሶማልያ ዝግበር ዘሎ ኩነታት ንሶማልያ ሓደ ነገር ፅቡቅ ነገር ክመፆም ከም ዝኽእል እዩ ዝንገር ዘሎ ኣይ ሆፕ ፅቡቅ ነገር ንሶማልያ ክግበር ልዕሊ ኩሉ ግን ኤርትራ ኣብዚ እዋን እዚ ትኸዶ ዘላ መንገዲ ካብ ነዊሕ እዋን እውን ኢለኩም እየ ብጣዕሚ ኣብ ፅቡቅ ዘሎ ደረጃ ኢና በፂሕና ዘለና እስከ ካብ ፖለቲካ ወፂና ንእሽተይ ካልእ ሓበሬታታት ድማ ክንርኢ ኣብዚኣ ሓንቲ ነዚኣ ምናልባት ርኢኹማ እንተለኹም ስከራዩ እዚኣ ልብኹም ምልስ ከተብለኩም እያ ትሪእዎ ዘለኹም እዚ ጎደናታት ናይ ኣስመራ እዩ ህንፃ ይግበር ከም ዘሎን ምሕዳስ ናይ ጎደናታት ተጀሚሩ ከም ዘሎን ሓንቲ ኣርቲክል ኣላ ፅንሑ ፅቡቅ ገይረ ከርእየኩም እየ ኣብ ኤርትራ ዝግበር ዘሎ ኢሎም ኩላ ወረዚስ ኩሉ እቲ ዝግበር ዘሎ ፅቡቅ ኣቢሉ ሓደ ሰብ ፅሒፍዎ ነይሩ ናይ ብሓቂ ነዚኣ ተመሊስና ክንሪኣ ኢና ሽዑ ጓል ፈዳይን ሻዕብያ ዝብል ኣካውንት እዩ ወዲ ድዩ ጓል ኣይፈለጥኩን ኣብ ኤርትራ ዝግበር ዘሎ ኢላ ዳሕዲሓ ፅሒፋቶ ዘላ ነገራት ወይ ፅሒፍዎ ዘሎ ነገራት ክንርኢ ኤርትራና ብዙሕ ብስራት ጥራይ ኤርትራና ዜና ብስራት ጥራይ ኮይና ኢሉ ሓደ ፕሮጀክት ዕድና ድባርዋ ስርሑ ጀሚሩ ኣብ ድባርዋ ዘሎ ዕድና ሶሪ ለሚጎ እዚ ናይ ጣልያኒ ክምለሶ ኢና ፕሮጀክት ዕድና ናይ ድባርዋ ስርሑ ከም ዝጀመረ እዮም ዝነግሩ ዘለው እዚ ከዓ ወርቂ ካብኡ ዘሎ ማዕድናት ንደገ ክለኣኽ ከም ዝጀመረ ናይ እምባደርሆ ድማ ስርሑ ኣብ ምፅፋፍ ይርከብ ብሎ ኣብ ምቅርራብ ይርከብ ተወንዚፉ ዝፀንሐ መሃብ ሓድሽ ፍቃድ ንግድን ምሕዳስ ዝፀንሐ ናይ ንግዲ ፍቃዳት ኣብዚ እውን ቪድዮ ምፅልኩም ነይረ ተጀሚሩ ከም ዘሎን ብዝተኻል እንተተኻኢሉ እውን ኣብ ውሽጢ 25 ደቃይቕ ኩሉ ዶኩመንታት ሒዝካ እንተመፂኻ ክትግበር ከም ዝኽእል ዝገልፅ ሓበሬታ
كم زلوهم سلازي ناي نقد فقاد مهابن حدش مهابن كل تقطعات ناتهم صبغ زغنا انترفيو ابي ريتيف غير نيرو مينستر نايتي ناي نقد اندستري هاجر ايرترا شوف نقتل استا 8 شح زخونو دياسبورا ناوشت هاجر اتيوم زينه بحق زغرميو زبزحي ايرتراويان دياسبورا اب مبربار زبيتاو قطبا لعول ابركتو مغبارو تغليصو غنو دما لجيتات توليو ابسمرا ودناتات برهان ركبالو تندا شاهيتات مشيت بريو وقي بخلو زرس التات تلتسلست سلتا دوردوني راب كان كم سالكم يسلدي تدال خليو كمون ابستفلالي دم بتقامز صنعوا ايرتراويان اب هاغروم ياتلو كورس كاتو يمبرتدا انت دم بتقامز بحال زنبره اب منتاي درجه بتحلو كل سبير يلو تعواتك تعالى مالي كنا بينيام كفري كبابلا تغيرو ننوح وان زنحت صقم قرب الكتريك تفجعوا يس بعبي دما نبت زبل مفتح دما ياخذ خمزلو اب حرشاو نتفتات زحجزا مسارحيتات بيطالياوي كامباني اب ايرترا اب قربا غزي كتكليو حرشاوي اب حرشاو نتفتات تفلالي بروجيكتات كحجز زغل ماشينري يبلالو كمون وحس قرب ستماي كتما باص نمرغغاص كاب حدش ارموش شاو ديغا غحتلا عبد ديغا سريحكم زلو تسريحكم زلو رينانينا سزي كابو نباص طعي ماي نخزرغح مسمرات سرحتو جميركم زلو چايناويان كيلاتات هنصا صرغيا اسمراتيوم አለው ምናልባት ውጽናቱን ከሆነ خليو ናይ بحق زحጉስዩ ናይ بحق زحጉስዩ ዝሊሳን ሪዮ ዘለና ኢጣሊያውያን ኪላታት ኣብ ትግባር ዝተፈላልየ መደባት ፕሮጀክት ንምዝርራብ ናብ ኤርትራ ኣትዮም ከም ዘለው ስለዚ ብመንፅር ዝተገበረ ዘተ ኣብ ዝሓለፈ እዋን ናይ ጣልያን እቶም ካምፓኒታት ነቲ ፕሮጀክት ንምስላጥ ናይ ኤርትራ ኣትዮም ከም ዘለው ከምኡውን ናይ ናውቲ ህንፃ ቸሜንቶን ዝፀዓና ዓበይቲ መራኽብ ወደ ባፅዓትየን ኣለዋ ከምኡ ድማ እታ ኣብ ሓላለ ተደኪና ዘላ ኣርመሸሻዊ ትካል ምርባሕ ናይ ፀባን ስጋን ባስታት 18000 ላሕምታት እንታይ ኢና ንርኢ ዘለና there is a lot of good news ከምዚ ገይሩ ፅቡቅ ኣቢሉ ዘውፅኦ ሰብ ስለ ዝረኸብኩ ደምፃልኩም ዘለኹ ኣብ ኤርትራ ብዙሕ ፅቡቅ ነገር ከም ዘሎ ውፅኢት ናይቲ ዝብልዎ ዘሎ እዚኣ ንሪኣ ፀናሕና ንኣብነት እቶም ኢጣልያውያን መፅኦም ዘሎ ምስ ኤርትራ ንክዘራረቡ ኣትዮም ዘለው እዩ ከምኡ ድማ ኣብ ኤርትራ ፅቡቅ ዝኾነ ክራማት ስለ ዝነበረ ሕርሻዊ እቶት ፅቡቅ ከም ዘሎ ካልእ ቪድዮታት ቀሪበልኩም ነይረ ኤርትራውያን ስፖርተኛታት ኣብ ዝተፈላለየ ሃገር ውድድራት ብዙሕ ዓወታት ይመዝግቡ ኣለዉ ፅርግያታት ከተማ ኣስመራ ይሕደሱ ኣለዉ ሓደሽ ዲጋታት ክህነፁ ተጀሚሮም ኣለዉ ወዘተ ኣንቲ ውቅብቲ ደሴት ሰላም ሃገረይ እንኳ ዘመነ ሓጎስን እልልታን መፀኪ ናይ ብሓቂ ፅብቕቲ ዝኾነት ሊስታ እያ ፅሒፋ ንፈዳይን ጓልሻ ኣብያ ፈለው ምግባርን ሰፖርት ምግባርን ድማ ናይ ኩልና ስራሕ ይኸውን ብምቕፃል ነዛ ቪድዮ እዚኣ ምስራ ኳነሲ ናይ ብሓቂ እያ ተሓጒሰ ኣስመራ ናይ ብሓቂ ፅቡቅ ከተማ እዩ ኤርትራ ብዙሕ ፅቡቅ ከተማ ኣለዋ መግዛእቲ ጥዑም ኣይኮነን ግን ውፅኢት ናቱ ፅቡቅ ማስተር ፕላን ዘለዎ ከተማ እዩ ዘለና ንእሽተይ ነገር እዩ ዘድልየካ ክትፅብቕቲ ከተማ ንእሽተይ ነገር ኤርትራ እዚ ኩሉ ኢትዮጵያ በራራራራ ድብልዎ ዘሎ ዩዱ ስሞል ቲንግስ ነዘን ፅርግያታትን ነተን ገዛውቲ ቦያን ተለኺኻየን ኣስመራ ኤርትራ is another country ክትኮን እያ already you don't need magnificent architecture ብላብላ ጎደናታት ከም ዘለዎ ፅቡቅ ዝኾነ ካትራመንት ገይሮም እቲ ናይ ሻዕብያ ፅቡቅ ድዩ ሕማቅ ክትብሎ እቲ ፅቡቅ ነገሩ ቀስ ኢሉ ስለ ዝሰርሕ ፅቡቅ ስራሕ ስለ ዝሰርሑ ተብተብ ኢሎም ንመርኣያ ይገብሩን እዮም ክሰርሑ ከለዉ ፅቡቅ ስራሕ እዮም ክሰርሑ ዝፍትኑ and that's why they take time እምበር እቲ ዝረአ እቲ ዓበይቲ ጎደናታት ምስ ገበርካ ተኻለውን ቀስ ኢልካ ክትረክበሉ ትኽእል I think ነዚ ዝረኣየ ኤርትራዊ ልቡ ሓጎስ ከም ዝመልእ ሓጎስ ከም ዝስምዖን ተስፋ ከም ዝስምዖን ንማንም ኤርትራዊ ነዚ ብምርኣይና ብዙሕ ደስታ ክስምዓና ከም ዝኽእል እንኳ ሓጎሰኩም ከዓ ክብል ይደሊ ህዝቢ ኤርትራ ነዊሕ ተፀሚሚ ብዙሕ ዋጋ ከፊሉ እዩ ብዙሕ ዋጋ ከፊሉ እዩ ናብ ከምዚ ዓይነት መድረክ ክበፅዕ ክንሪኦ ከለና ድማ ካብ መጠን ንላዕሊ ንሕጎስ ንሕና ኤርትራውያን ድማ እቶም ኣብ ደገ ዘለና ነፍሲ ወከፍና እቲ ቁጠባ ንዓና ይፅበ ዘሎ ናትና ኣበርክተሉ እቲ ኣብ ኤርትራ ዘሎ ኩሉ ዝከኣሎ ገይሩ እዩ ይገብር ኣሎ ገይሩ እዩ ድማ ናታቶም ምስጋናን መጎስን ጥራይ ዝግብኦም ዝደገ ዘሎ ሰብ ግን ብዙሕ ካባኻ ዝፅበሎ ተማሂርካ ዘለኻ ቁጠባ ሒዝካ ዘለኻ ተመክሮ ናይ ስራሕ ጌርካ ዘለኻ ዓዲ ንዓኻ እያ ትፅበ ዘላ ሓደ መዓልቲ ሎሚ እንተዘይ ገበርካዮ ፅባሕ ዲ ገለ ፕላን ክህልወካ ኣሎ ውጥን ክህልወካ ኣሎ ነዛ ሃገር እዚኣ ካብቲ ዘላቶ ንቅድሚት ንክትከይድ ኣክንዲ ሓንቲ ዘረባ ኣላ ኣብዚኣ እስክስምዕዋ እዚኣ ዘረባ እሳውን ጓል ፈዳይን እያ ግን ካብ ኩስተ የምፅያ ኢላ ክልተ ነገራት ሪኦ ነይረ ሓንቲ ዘረባ ኣላ ናይ ወዲ ጣባ ዝፈተኽዋ ኢላ ፖስት ጌራታ ነይራ ወዲ እውን ክኸውን ይኽእል እዩ እንታይ ዝብል ዘረባ ወዲ ጣባ ዝበላያ እዚኣ
ኣብ ዝኾነ ይኹን ኩነታት ሃገረይ ክትዕወት እየ ዝደሊ ኣብ ትሕቲ ዝኾነ ይኹን ኩነታት ሃገረይ ክትዕወት እየ ዝደሊ ንወላዲት ኣድዩ ጥራይ ነፍሳር እያ ኢሉ ምስጓኖት ዝዕልል ሰብ ፈፂሙ የለን ክንዓቢ ከለና ከምኡ ኣይትግበር ዝብለካ ሰብ የለን ሕልናኻ ስለ ዝነገረካ ከምኡ ዘይትገብር ስለዚ ሃገርና ድማ ካልአይቲ ወላዲትና ንድኽመታታን ፀገማትን ሃገሩ ምስጓኖት ኮይኑ ዝዕልል ምስጓኖት ኮይኑ ንሃገሩ ዝሓሚ ዓሻ ሰብ ጥራይ እዩ ናይ ብሓቂ ኣዴኻ ሕማቕ ኣላ ወይ እውን ኣዴኻ ሕማቕ ናታሪኻ ንጎረቤት ከድካ ይትዕልሎን ኢኻ ናይ ገዛኻ ፀገም ንጎረቤትን ንኻልኦትን ኣይትነግርን ኢኻ ፀገም ካሪእኻ ከም ዘይረኣኻ ኢኻ ትኸይድ ፅቡቕ ኣለና ድማ ትብል ብጣዕሚ ፅቡቕ ኣለና ብሓኒና ትብል ንትቆርበ ሰብ ድማ ከምዚ ፀገም ኣለና ሓግዘኒ ትብል እምበር ናይ ዓድኻ ቪድዮ ብሕቡእ ሲኢልካ ድረኣዩ ለይና ዓለም ከምዚ ዘሎ እቲ ኤርትራ ኢልካ ምናልባት ኤርትራውነት ስለ ዘይስማዓካ ሃገር ክትጠፍእ ስለ ትደሊ ብዛዕባ እታ ሃገር ፍቕሪ ስለ ዘይብልካ ኢኻ ከምኡ ክትገብር ትኽእል እንታይ ዝበሃል ዝነበረ ኩሉ መድረኹ ሓልዩ ከምዚ ኢሉ ክቕየር እዩ ዝንሪኦ ዘለና ስለዘይቅዳሕ ዘሎ ይበር ብዙሕ ለውጢ እዩ ዘሎ ስለዚ ኣብ ኣስመራ ኤሌክትሪክን ማይን እዚ ጎደናታት ተስተኻኺልካ ኤርትራ really online ናይ ኢንተርኔት ገለ መለቀሲ ኢሉ ክዕረይ ዝኽእል እዩ እቲ ህዝባዊ ዘሎ ዘድልዮ መሰረታዊ ቀረባት እችም ማይን ኤሌክትሪክን ፅርግያታት ድማ ንክንቀሳቀስ ድሕሪ ጌርካሉ ትራንስፖርት ተመዓራሪኻሉ the people deserve all this ህዝቢ ኤርትራ እዝን ልዕልዩን ዝግብኦ ህዝቢ እዩ እምበሃር እንኳ ሓጎሰካ እታ ህዝቢ እቲ ዘሎ ዲፕሎማሲ ድማ ናብ ዝበለፀ ሰላም ክወስደልና ተስፋ ንገብር እቶም ዕልል ትብሉ ዕልል ምባል ኣይተጉድሉ ምክንያቱ ዕልልታ እዩ ደስብ ሓጎስ እዩ ዘምፃልካ ብስራት እዩ ዘምፃልካ ሓዘን ድማ ሓዘን እዩ ዘምፃልካ ሕማቕ ዝምነ ሕማቕ እዩ ዝረክብ ፅቡቕ ዝምነ ድማ ፅቡቕ ረክብ ስለዚ ንእሽተይ እንተሪኢኻ ፅቡቕ እውን ከተመጉስን ክትሕጎስን ይግባእካ እናበልኩ ናይ ሎማ ርሳብ ዝጉዴ ነዚ ዘሎ ኩነታት ብቀረባ እናተኸታተልኩ ድማ ናባኹም ከቕርበ ላይክ ምግባር ስፖርት ምግባር ምሳና መቐፃል ናይ ኩልና ስራሕ እዩ ምዛ ፍልይቲ ደርፊ ናይ ባህር ድምፃዊ ክገትፈኩም ብሽምኩም ደሪስና ኻኒና ደሪፍና ገና ኸለሰውራ ብዙሕ ይሰጎሜ የትመናን ዜማናት እንዲሁ ዝቀደመ ከም ሓያል ክረምቲ ዘሰንዮ ገመ ነጋሪ ድምፅና ጀጋኑ ምስ ዓገመ ትንቢታዊ ቃልና እንቋዕ ተተርጎመ حضرات بعلاتهم مهورات وتبقى بالسالي